ክቡራት ሰማዕቲ፣ ተሳተፍቲ ኣብ ሕድሪ ጀጋኑና ፓልቶክ፣ ከምኡ እውን ኣብ ሕድሪ ጀጋኑና ፌስቡክ፣ ካብኡ ቀጺሉ እውን ብመንገዲ ኣሰና ቲቪ ነዚ ናይ ሕጂ ንኽብርን ስብእናን ጀግና ኣየናን ሓውናን ቢተወደድ ኣብርሃ ዝጣበቑ፣ ናቱ ምስክርነቶም ደስምዑ ኣሕዋት ብቐጻሊ ክነቕርብ ጸኒሕና ኢና። ሕጂ እውን ከምቲ ክንገብሮ ዝጸናሕና ከም መቐጸልታ ሓውና ተኸስተ ወይ ተጋዳላይ ተኸስተ ኣብ መስመር ምሳና ኣሎ። እስኪ ንሓውና ተኸስተ ኩልኹም ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ዘለኹም ተሳተፍቲ ኩልኹም እስኪ ናይ መቐበሊ ዕምባባ ግበሩለይ። ንኽቡር ሓውና ተጋዳላይ ተኸስተ፣ ንኣያና ጀግና ቢተወደድ ኣብርሃ ኣብ ግዜ ቃልሲ፣ ኣብ ግዜ ገድሊ፣ ኣብ ዝተፈላለዩ ጽፍሒ ናይ ሓላፍነት ኮይኑ ኣብ ዘገልግለሉ ዝነበረ እዋን፣ ሓደ ካብቶም ብኡ ዝእለዩ ዝምርሑ ዝነበሩ፣ ብኡ ዝወሃሃዱ ዝነበሩ ዝኾነ ሓውና ተጋዳላይ ተኸስተ፣ ኣነ እውን ብዛዕባ እዚ ጀግና ሓወይ ዝብሎ ኣለኒ። ጅግና ሓወይ ከም ዝኾነ ይኹን ኤርትራዊ ጅግንነት ፈጺሙ ክነሱ፣ ነጻነት ኣምጺኡ ክነሱ፣ ኣብዚ ሕጂ ሰዓት ግን እቲ መሰረታዊ ሰብኣዊ ክብሩ ተነፊግዎ፣ ን29 ዓመታት ዝኣክል ኣብ ሸላ ትም ኢሉ ክበሊ ከሎ፣ እቲ ዘይበሊ ታሪኹ ግን ናብ ህዝቢ ክስማዕን ክቐርብን ስለ ዘለዎ፣ እሞ ኸኣ እዚ ከምዚ ዝዓይነቱ ወርቃዊ ዝኾነ ታሪኽ፣ ወርቃዊ ዝኾነ ጅግንነትን ምትዕጽጻፍን በቶም ቀንዲ ፈለጥቱን ወዓልቱን ንሕና ክምስከርን ክግለጽን ስለ ዘለዎ እየ ሎሚ ናብ ህዝቢ መጽየ ምስክርነተይ ክህብ ደልየ ዘለኹ ብዝብል ምሳና ርክብ ፈጺሙ፣ ሕጂ ምሳና ጋሻና ኮይኑ ኣሎ ማለት እዩ። ስለዚ ቅድሚ ናብ ዝኾነ ይኹን ነገር ምእታው ምስ ሓውና ተኸስተ ከላልየኩም እየ። ሓውና ክቡር ተጋዳላይ ተኸስተ፣ እስከ ነብስኻ ምስዞም ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ከምኡ እውን ብመንገዲ ኣሰና ቲቪ ሙሉእ ህዝቢ ኤርትራ ዝከታተለካ ዘሎ እስኪ ነብስኻ ኣላልየና መጀመርታ። Thank you። ሕራይ፣ የቐንየለይ። በዚ ኣጋጣሚ እዚ ሕድሪ ፓልቶክ ጀጋኑና፣ ኣነ ተጋዳላይ ተኸስተ ተስፋማርያም እበሃል ወይ ድማ ሳጓይ ፋሉል እበሃል። ኣብ ኣስመራ ተወሊደ፣ ኣብኡ ዓብየ፣ ካብኡ ንሜዳ ወፅየ፣ ተመሊሰ እውን ድሕሪ ናፅነት እውን ናብኡ እየ ተመሊሰ ማለት እዩ። ኣብ 1977 እየ ተጋዲለ ንሜዳ ማለት እዩ። እወ። ብዛዕባ ቢተወደድ ዘለና ኣፍልጦ ክገልፅ እንተኮይነ ግን፣ ቢተወደድ ናብ ኮሚሽን ስንቂ ተመዲቡ ኣብ ዝመፃሉ እዋን ካብኡ ዘለኒ ኣፍልጦ ውሑድ ኣለኒ፣ ክልተ ሰለስተ ይኸውን። ንዐአን ምግላፀን ግን ፅቡቕ ኮይኑ ተሰሚዕኒ፣ ምስቲ ካልኦት ክገልፅዎ ዝፀንሑ ምስ ረኣኹ ማለት እዩ። እወ። ከም በዓል ቢተወደድ ዝኣምሰሉ ጀጋኑ ከዓሲ፣ ዋላ ዓቢ ሚዛን ዘለዎ ትሕዝቶ ኣይኹን፣ ኣብቲ ንኣሽቱ መሰረታዊ ዝብሎ ጉዳያት እውንሲ እንታይ ኣተሓሳስባን ብስለትን ነይርዎ። ብዓብዪ እቶም ዝፈልጦ እቲ ዓቢ ታሪኹ፣ ከቢድ ስርሑ ገሊጾም እዮም። ንሱ እውን እቲ ዝሃበና መግለጺ እውን ናይ ዘለኣለምና እዩ። ኣነ ግን ኣብታ ቦታና ተመዲቡ ኣብ ዝመጻሉ እዋን እወ። ኣብኡ ዝነበሮ ኣሰራርሓ ኣተሓሕዛ እየ ክገልጽ ማለት እዩ። ግርም። ያ። ወል፣ ብመጀመርያ ሕጂ እውን ደጊመ ክቡር ሓውና ተጋዳላይ ተኸስተ ፋሉል፣ ነዚ ናይ ሓውና ጀግና ቢተወደድ ከምቲ ኣካሉን ስግኡን ቀቢሮሞ ዘለዉ፣ ታሪኹ እውን ምስኡ፣ ጅግንነቱ እውን ምስኡ ተሓቢኡ ምእንቲ ከይነብር፣ ተቐቢሩ ምእንቲ ከይነብር ብዝብል ባዕላዊ ተበግሶ ብምውሳድ፣ ኣነ እውን ብዛዕባ ሓወይ ዝብሎ ኣለኒ ኢልካ ናብዚ መደብና ጋሻ ክትከውን ምምጻእካን ዕድሜና ምቕባልካን ናይ ብሓቂ ኢና ከነመስግነካ ንደሊ። ከምዚ ክትብለኒ ዝጸናሕካ፣ ምናልባት ኣያና ቢተወደድ ኣብቲ ናይ ስንቂ ዝበሃል ክፍሊ ናይቲ ህዝባዊ ግንባር ይሰርሕ ከም ዝነበረ ብሓላፍነት ደረጃኻ ክትገልጸለይ ጸኒሕካ መስለኒ። እስኻ ኣብኡ ተገልግል ኔርካ ማለት ድዩ? ኣብቲ ናይ ስንቂ ከመይ ነይሩ ርክብኩም ምስ ቢተወደድ? ምስ ቢተወደድ ዝነበረ ርክብና እወ። ብቐዳምነት ቢተወደድ ናባና ተመዲቡ ክመፅእ ከሎ ኣነ ብደረጃ ተሓዝ መዝገብ ኮይነ ዝሰርሕ ነይረ ማለት እዩ። እወ። ተሓዝ መዝገብ መፅአ ኮይነ ኣብ ዝሰርሓሉ ነበረ እዋን ንሱ ቀዳማይ ውዳበ ዝገበሮ ኣብቲ ስራሕ እንድሕር ነይሩ ኮይኑ፣ እቲ ናይ ስንቂ ስራሕ ብቐንዱ ሞያዊ እዩ። እወ። ብሞያውያን ከዓ ክምራሕ ኣለዎ ዝብል ርእይቶ እዩ ነይሩ። እወ። ሕጂ እቲ ኣሰራርሓ ሓለፍቲ ናይቲ ስራሕ ብተወፋይነቶም፣ ገሊኦም ብተወፋይነቶም እዮም፣ ገሊኦም ከዓ በቲ ሞያዊ ፍልጠቶም እዮም ዝመርሕዎ። እወ። ቀንዲ ናይቲ ስራሕ ሞተር ኮይኑ ዝሰርሕ ግን እቲ ተሓዝ መዝገብ እዩ። ንሱ እዩ ነቲ ሞያ ዝፈልጦ፣ ንሱ እዩ ካልኩሌሽን ገይሩ፣ ቁፅሪ ተጠቒሙ ነቲ ዝተዋሃቦ መምርሒ ገይሩ ነቲ ሰራዊት ዘከፋፍልን ዝዕድልን ማለት እዩ። እወ። ቢትወደድ ነዚ ባክግራውንድ ናይዞም ሓለፍቲ ገሊኦም ምስ ረኣየ ግን ድሓርቲ መጀመርያ ዝወስዶ ስጉምቲ እዩ ስራሕ እዚ ሞያውያን ካብ ዝሰርሕዎ እቶም ሓለፍቲ እውን ነቲ ሞያ ክፈልጡ ክኽእሉ ኣለዎም፣ ሞያውያን እውን ክኾኑ ኣለዎም። ስለዚ ሞያዊ ዘይኮነ ነቲ ቦታ ክመርሖ የብሉን። ስለዚ ንሶም ክእለዩ ኣለዎም ዝብል ርእይቶ ነይሩ። ሕጂ ምእላይ ጥራይ ግን ዘይኮነ ኣብ ክንዲ ምእላዮም ንዕኦም በይኑ ኮርስ ኣውሲድካ ኣምሂርካ እንደገና ተመሊሶም ነቲ ስራሕ ከም ዝመርሕዎ ብፍልጠት ደረጃ ኢሉ ነቶም በቲ ሞያ ዘይነበሮም ሓለፍቲ ናይ በይኖም ኮርስ ኣብ ሓደ ቦታ ኣእትዩ ሙሉእ ትምህርቲ መዝገብ ኣምሂሩ ተመሊሱ ኣብ ስርሖም ከም ዝቕፅሉ ገይርዎም ማለት እዩ። ማለት እቲ ተረኦም ክኽሕዶ ኣይደለየን፣ ኣይደለየን። ኣይደለየን፣ ያ። በቲ ከዓ ሞያዊ ብቕዓት የድልዮም ኢሉ ከዓኒ ኣብ ክንዲ ብዘይ ሞያዊ ብቕዓት ዝመርሕዎ ሞያዊ ብቕዓት ኣጥርዮም መፂኦም ከም ዝቕፅልዎ ገይሩ። ምኽንያቱ ሞያ እንድሕር ዘይብልካ ነቲ ኣብ ትሕትኻ ዘሎ ሰብ ክትመርሖ ኣይትኽእልን ኢኻ፣ ይፅግመካ እዩ። ጥራይ ክትእዝዝ ትኽእል ኢኻ፣ ግበር ኣይትግበር መደባት ኣውፂኻ ክተስርሕ ትኽእል ኢኻ። ነቲ ስራሕ ብቐጥታ ግን እቲ ሞያዊ ስለ ዝመርሖ ንስኻ ከዓ ሞያዊ ሃሊካ ክትመርሖ ኣለካ ዝብል ኣረዳድኣ ስለ ዝነበሮ ነዚ ብግቡእ ኣተግቢሩ እቶም ሰባት ከይተበደሉ ሞያ ኣምሂሩ ናብ ስርሖም ከም ዝምለሱ ገይርዎም ነቲ ስራሕ ኣላሊዎም ማለት እዩ። ስለዚ እዚ እቲ ናይ ብሓቂ ዓብዪ መደብ ኣውፂኡ ዝሰርሓሉ እዩ፣ ውፅኢታዊ ከዓ እዩ ብቐንዱ ማለት እዩ። እወ። ሕጂ ኣብዛ ትብለና ዘለኻ ተኸስተ ሓወይ፣ ብጣዕሚ ንዓይ ፍሉይ ኮይኑ ዝረኣየኒ ዘሎ ብዙሕ ግዜ ኣብ ዝኾነ ቤት ፅሕፈታት ይኹን ትካላት፣ ሓደ ሰብ ነቲ ስራሕ እንድሕር ዘይፈልጦ ኮይኑ እሞ ብገለ እንድሕር ተቖፂሩ ነቲ ስራሕ ስለ ዘይፈለጦ ስራሕ እውን ከየዳኽም ነቲ ኣታዊታት ድዩ ዋላ ዝተሓንፀፀ መደባት እውን ከየፍሽል ምእንቲ ካብ ስራሕ ከማን ኢኻ ትሰጎኖ። ስለዚ እሱ ከዓ ከውርዶ ዝኽእል ናይ ስነ ኣእምራዊ ፀቕጢ፣ ቁጠባዊ ፀቕጢ ገለ ኣሎ ኣብቲ ማሕበራዊ ናብራ፣ እስኻ ክስምዓካ ዝኽእል ተሰጒጎ እኮ እየ ካብዚ ሓላፍነት፣ ተሰጒጎ እኮ እየ ካብ ስራሕ ዝብል ሲ ብዙሕ ነገር ይስምዓካ። ስለዚ ቢተወደድ ከምዚ ዝዓይነቱ ስምዒት ኣብ ውልቀ ሰባት ከይህሉ ምእንቲ ካብቲ ሓላፍነት ኣየልገሶምን፣ ግን ነቲ ሓላፍነቶም ዝበቅዕካ ሞያዊ ስልጠና ሂብዎም ኢኻ ትብለኒ ዘለኻ፣ ሓቀይ ድየ? እወ፣ ብልክዕ። ኦኬ፣ ግርም። ናይ ብሓቂ እዚ ምትዕፅፃፍ እዩ። ኣብ ክንዲ ንሰብ ትሰጉግ ሞያዊ ዓቕሙ ናቱ ሓፍ ከም ዝብል ክብ ከም ዝብል ጌርካ ነቲ ሓላፍነቱ ጥራይ ብደረጃ ሓላፍነት ዘይኮነ እንኮላይ ብፍልጠት ከም ድስነት ጌርካ ነቲ ሰብ ምዕባይ ነቲ ስራሕ እውን ምዕባይ እዩ ማለት እዩ። እቲ ናቱ ተተሓሒዝዎ ዝነበረ መደብ which is ክንመሃረሉ ዘለና ኩላና ኤርትራውያን ኮይኑ ስምዓና ኣነ። ኣብዚ ምናልባት ቅድሚ እቲ ስልጠና ምሃቡ ከምኡ ዓይነትን ድሕሪ ስልጠናን ኣብቲ ተዋፊርኩምሉ ዝነበርኩም ስራሕ ርኡይ ለውጢ ዶ ይረአ ነይሩ? ንኣብነት ሓደ ሰብ ከይሰልጠነ ከሎ ክእዝዝ ከሎን ሰልጢኑ መፅዩ ብዛዕባ እቲ ዝሰርሓሉ ሓላፍነት ሒዙሉ ዘሎ ዓቕሙ ኣማዕቢሉ መፅዩ ምስ ሰርሐን እንታይ ለውጢ ርኢኹም ኣብቲ ዝሰርሕሉ ዝነበርኩም ናይ ስንቂ ክፍሊ? ከመይ ለውጢ ተራእዩ? ሰባት ከይሰልጠኑ ክሰርሑ ከለውን ሰባት ስልጠና ተዋሂብዎም፣ ዘድሊ ስልጠና ተዋሂብዎም ክሰርሑ ከለውን እንታይ ለውጢ መፅዩ? እቲ ቢተወደድ ዝገበሮ ሓድሽ ምትእትታውሲ ኣድማዒ ዶ ነይሩ ነቲ ስራሕ? ብጣዕሚ ብእወንታዊ መልክዑ ዶ ለዊጥዎ ዋላስ ማለት ከምቲ ዝተሓስበ ኣይነበረን? ከመይ ነይሩ እቲ ውፅኢት ናቱ? እወ፣ ኣድማዒ እምበረይ ናይ ብሓቂ ውፅኢታዊ። ዋላ ንሱ ካብቲ ቦታ ተቐይሩ ምስ ከደ እውን ድሕሪኡ እውን እቲ ቅዲ እዩ ሒዙ። ዝኾነ ነቲ ስራሕ ክመርሕ ዘሎ ሰብ በቲ ሞያ እዩ ክመፅእ ከም ዘለዎ ተገይሩ። ኦኬ። ምእንታን እዚ እግረ መንገድና ግን ዋላ እቶም ሞያ ዘይነበሮም ሓለፍቲ ኣበርክቶ ኣይነበሮምን ንምባል ኣይኮንኩን። ምኽንያቱ ኣብቲ ገድሊ እንታይ እዩ፣ ኩሉ ሰብ ሞያ ዘይብሉ እዩ ነቲ ገድሊ ዝሳቲፎ። ስለዚ ኩሉ ዳርጋ ብድልየትን ብተወፋይነትን ምሻለካ ጎነፃዊ ዝኾነ ስራሕ እዩ ነይሩ። ሕጂ እዚ ክብለካ ከለኹ ግን እቲ ሞተር ናይ ስራሕ እተሓዝ መዝገብ ስለ ዝኾነ ንሱ ስለ ዘሎ ግን ኩሉ በቃ ንሱ ተገንጢሉ መርሓካ ማለት እዩ ንዓኻ ሞያ እንድሕር ዘይብልካ ማለት እዩ። ስለዚ እቲ ምትእማን ኣሎ። እቲ ተሓዝ መዝገብ እውን መምርሒ ናይቲ ሓላፊ ዋላ ሞያዊ ፍልጠት ዘይብሉ ከዓ ኣብ ምትግባር ከዓኒ ዕቱብነት ኣሎ። እዚ እቲ ፅቡቅ ጎኒ እዩ ነይሩ። ናይ ቀፃሊ ናይ ነዊሕ መደብ እንተሪኢኻ ግን ሓላፊ ነቲ ሞያ እንተፈሊጥዎ ኣብቲ ሞያ ከይተሸገረ ንኸመሓድር ኣይፅጉሞ እዩ ማለት እዩ። እንተ ዘይፈሊጥዎ ግን እንታይ ይኸውን መሲሉካ? ጥራይ መምርሒ ኣብ ምሃብ እዩ እምበረይ እንታይ ኣሉታዊ ጎኒ ኣሎ ሕቶ ክመፀ ከሎ ኣብ ምምላሱ እውን ይፅጉሞ፣ ብፍላይ ኣብቲ ሞያ እዩ ዛረብ። እወ ብርግፅ። እቲ ሓላፊ ነቲ ስራሕ ክመርሖ ከሎ እንታይ ይኸውን መሲሉካ? ኣብ ትሕትኡ ሓንቲ ጋንታ ወይ ክልተ ጋንታ ትህሉ። እዚኦም መደብ ስራሕ ምርጋፍ፣ ምፅዓን፣ ምግዓዝ ንብረት ገለ መደብ ክቦም ከሎ ነቲ ሞያዊ ግን ክገብሮ ዘለዎ ኣይነግሮን እዩ። ንሱ እዩ ነቲ መምርሒ ተኸቲሉ ባዕሉ ዝሰርሖ ማለት እዩ። ነቲ ሞያ ምስ ፈለጥካዮ ግን እንኮላይ ንዕኡ ኣባልካ እዩ፣ ኣብ ትሕተኻ እዩ፣ ባዕልኻ ትመርሖ ተመሓድሮ ማለት እዩ። ካብኡ ዝመፃካ ሕቶ ከዓ ትምልስ ማለት እዩ። ስለዚ ኣድማዒ ስራሕ ሰሪሕሉ ብድሕሪ እውን ከምኡ ይቐፂሉ ሞያዊ ነቲ ስራሕ ዝመርሖ ነይሩ ማለት እዩ። እወ እወ። ካልእ ከ እዚኣ ብጣዕሚ ፅብቕቲ ተኣሽሙ እንድያ። ናይ ብሓቂ ናይ ኩሉ ሰብ እንታይ ዝብል ቢተወደድ ናይ ለውጢ ሰብ እዩ። ኣብ ለውጢ ኣብ ፍሉይነት ዝኣምን፣ ኩሉ ግዜ ኣብቲ ዝተዋፈረሉ ስራሕ ነቲ ዝነበረ ለዊጡ ብካልእ ኣተሓሳስባ ኣምፂኡ ኣህብቲሙ ጥራይ ንሰባት ዘይኮነስ ንሰራርሓታት እውን ዘመሓይሽ እዩ ዝበሃል ኣሎ። ኣብ ኩሉ ዋላ ብቤት ትምህርቲ ሰውራ ዋላ ገለ ዘለዉ እቶም ተምሃሮ ይኹኑ ኣባላት ሰራዊት ብከምዚኦም ዝገልፅዎ እሞ ንስኻ እውን ልክዕ ኣብቲ ናይ ስንቂ ዝበሃል ክፍሊ ከምዚ ዓይነት ባህሪ ከም ዝነበሮ ኢኻ ተርእየን ዘለኻ። ካልእ ከ እንታይ ብጀካ እዚ ናይ ሞያ ሰብኣዊ ሞያ ምዕባይ ዝብል ከም ፕሮግራም ሒዝዎ ዝነበረ ካልእ ከ እንታይ ፍሉይነት ነይርዎ ኣብቲ ናትኩም ከም ሓላፊ ኮይኑ ክምደብ ከሎ? እወ፣ ኣባና እንታይ እዩ ብሓፈሽኡ ትብሎ ዘለኻ? ቅድሚ ሕጂ ኣብ መጓዓዝያ ነይሩ፣ ብድሕሪኡ ቤት ትምህርቲ ሰውራ ነይሩ፣ ናባና መፂኡ ኣብ ኩሉ ኩሉ ግዜ ትሪኦ ቢተው ዘተኣዘ ብፍላይ ኣብ መጓዓዝያ ቢተው ዘምፅኦ ሓድሽ ውዳበ ንነዊሕ እዋን ኣስሪሕና ኣስሪሕዎም እናተባሃለ ይስራሓል ነይሩ። ኣቲ ሓድሽ ሓሳብ ናይ ምምሃዝ ሓንጎልን ብቕዓትን ኣለዎ ከም ሰብ። ስለዚ ኣባና መፂኡ እውን እዚ ጠባይ እዚ እትዎ እሱ ጥራይ ዘይኮነ ካልእ እውን ኩፖን ዝበሃል ስራሕ ኣተኣታትዩ ነይሩ፣ ጀሚሩ ነይሩ። ከም እማመ ከም ሓሳብ ማለት እዩ። ኩፖን ሕጂ እዚ ኩፖን ንኣብነት እቲ ኣብ ቁጠባ ዝካየድ ንጥፈት ብሙሉእ ናይቲ ውድብ ሙሉእ ናይቲ ቁጠባ ሓላፊ እንዲ ነይሩ ንሱ። ሕጂ ንነፍሲ ወከፍ ብርጌድ በሎ ክፍለ ሰራዊት በሎ ክፍልታት በሎ ዝወሃብ ትሕዝቶ ፍሉጥ እዩ። ንኣብነት ሓንቲ ብርጌድ 1000 ይኹን ዓቕማ 2000 ይኹኑ ክንደይ ሽኮር ይግባኣ፣ ክንደይ ብርስን ይግባኣ፣ ክንደይ ዘይቲ ይግባኣ እንዳበልካ እስኻ ጠቕሊልካ ኢኻ ትባ ትሕዝቶኣ ማለት እዩ። እዚ ግን ነዚ ሓሲቡ ዳሕራይ እንታይ እዚ ኣብ ግምት ኣእትዩ እስኻ ምስቲ ዓቕሚ ሰብ ኣርቢሕካ ኢኻ ትባ። እንድሕር እዚ ኮይኑ ነዚ ኣብ ገንዘብ ቀይርና ናይ ኩፖን ካርድ ንሃቦ። በቲ ናይ ኩፖን ካርድ ከዓኒ ዝደለይዎ ገዚኦም መፂኦም ይውሰዱ። ከም ዕድጊ ጌርና ንነብስና ንወድቦ ኢሉ ሓለፍቲ ካብ ብዙሓት ክፍልታት ኣዋፂኡ ኣብ መደብ ትምህርቲ የእትዎም ነይሩ ሓደ ኮርስ። ንምንታይ ተቋሪፃ ኣይቀፀለትን ኣይዝክሮን እየ። ግን እንታይ እዩ እቲ ምክንያት ዝገልፆ ነይሩ ንሱ? ኩፖን ከምዚ ሕጂ ኣብ ዓድና ዘሎ ብኩፖን ውሱን ዓቐን ጥራይ በዚኣ ትኸይድ ተባሂልካ ዘይኮነ፣ ንሱ ግን ነቲ ሓደ ናይ ኩፖን ወረቐት ተሂብካዮ ኣክንዲ ንስኻ ወርሓዊ እዚ ሽኮርኩም ብርስኹም ዘይትኹም ኢልካ ትባ ንሳ ዝደለየቶ ባዕላ በቲ ኩፖና ገይራ እዝን እዝን እንደልና ኢላ ክትወስዶ ማለት እዩ። እቲ ሙሉእ ስልጣን ንዓኣ ትባ ኣለኻ ማለት ነቲ ተጠቃማይ። እወ ሕጂ ኣብዚኣ እንታይ እታ ፍሉይነታ? ኣብዚኣ ሕጂ እንታይ ኢኻ ከም እስኪ ምናልባት ብግቡእ እንተ ደኣ ተረዲኤካ እስከ ክርእየካ ተኸስተ ሓወይ። ኣብ ክንዲ እስኻ ንሓደ ሰብ ሓንቲ ባኒ ኢኻ ትበልዕ ትብሎ፣ እቲ ሰብ ባዕሉ ኣነ ሓሙሽተ ባኒ እየ ድበልዕ ኢሉ ይእዘካ ማለት እዩ። ወይ ብልክዕ ኣብቲ ካልእ የውሕዶ። እወ። ኣነ ባኒ ዝያዳ ኣድልየኒ ሽኮር ኣጉድለለይ ይብለካ ማለት እዩ። ባዕሉ እወ። ባዕሉ ባዕሉ ውስን። ተረዲኻኒ? ብርስን ኣጉዲሉ ድዩ ዝያዳ ባኒ ክገብር? ሽኮር ኣጉዲሉ ድዩ ዝያዳ ባኒ ክገብር? እቲ ዝመረፆ ማለት እዩ። ወይ ከዓ ብርስን ፅንዓለይ ዝያዳ ሽኮር ይደሊ። ወይ ድማ ሽኮር ውሓደለይ ብርስን ዝያዳ ይደሊ ኢሉ ባዕሉ ይውስን ማለት እዩ። ካባኻስ ወሲኑ መፅኣካ እዚ ይብለካ። እታ ኩፖን በካ ንስኻ ከዓ ዝበለካ ትብሎ። እስኻ ኣይኮንካን ክንድዚ ክትበልዕ፣ ክንድዚ ክትሰቲ ኣለካ፣ ክንድዚ ክተብል ኣለካ ትብሎ እሱ እዩ። ኣነ 50 ኣባላት ሰራዊት ኣለውኒ፣ ነዚኦም ምናልባት 20 ኩንታል ሽኮር፣ 5 ኩንታል ጨው ገለመለ እንዳለ እሱ ባዕሉ እዝዘካ ማለት እዩ። በቲ ዘድልዮ መሰረት ይእዝዘካ ማለት እዩ። በልክዕ እስኻ ናይ ወርሑ ነቲ ኩፖን ክንዲ እቲ ወርሓዊ ፓጀትካ ኢልካ ምስ ሃብካዮ፣ ነታ ፓጀትስ ንሱ ብደለያ ባዕሉ ካባኻ ወስዳ ማለት እዩ። እስኻ ኩፖንካ ተቐቢልካ ተን ዝበለካ ትቦ ማለት እዩ። ብጣዕሚ ዝገርም። እዚ መደብ ወፂኡ ከሎ ኣይተተግበረን። ንምንታይ ተቋሪፁ? እንድዒ ዝክረኒ ሓቂ ሓይሽ። መደብ ትምህርቲ ጥራይ ተዋሂቡ ነይሩ። ኦኬ፣ ኦኬ፣ ኦኬ። ዋው፣ ዓቢ ነገር እዩ እዚ ኸዓ። ያ። እወ። ሕራይ ካልእ እወ። ንሓለፍቲ እንታይ መደብ ዝህብ ነይሩ? እቲ ንባዕሉ ቢተው እንታይ ሓንጎሉ ኣብ ስራሕ ተፀመደ እዩ። ኣብ ሓሳብ፣ ኣብ መደብ ምውፃእ፣ ፀብፃባት ኣብ ምቕራብ፣ መደባት ኣብ ምሃብ፣ ኣብ ከምኡ እዩ ቢዚ። ንዓኻ ከዓ ንሓለፍቲ ተባሂልካ ሓንጎልካ ብስራሕ ብምዕባለ ክትፅመድ ኣለካ ዝብል ኣተሓሳስባ ከዓ ነይርዎ ማለት እዩ። እዚ ስለ ዝነበሮ ሕጂ ንነፍሲ ወከፍ ሓላፊ 24 ሰዓት ግዜኻ ኣብ ምንታይ ኣጥፊእኻያ መዝግባ ኣብ ጥራዝ ኢሉ መምርሒ ሂቡ። ሕጂ እታ 24 ሰዓት ካብ ዕለት 1 ክሳብ ዕለት 30 ናይ ወርሒ ማለት እዩ፣ ወርሒ ሙሉእ ንስኻ ዝገበርካዮ ንጥፈት መሊእኻ እታ ጥራዝ ናብኡ ትሰዳ። ቢተው ርእዩ ትእረም ተላታ ይእረማ። ሓሳብን ርእይቶን ተለዎ ከዓኒ ሓሳብን ርእይቶን ሂቡ ይምልሰልካ ማለት እዩ። እወ። እዚ እንታይ እየ ዝብል ዘለኹ ሕጂ ኣነ? እቲ ሰብሲ ንጎ ተሲኡ ሰዓት 9 ተሲኤ፣ ረዲኻኒ? እወ። ሽዑ ኣካዳማዊ ትምህርቲ ምሂረ፣ ካብኡ ተመሊሰ ቆሪሰ፣ ካብኡ ተመሊሰ ማእቶታዊ ስራሕ ኣካይደ። ብድሕሪኡ ካብ ሰዓት ክንዚ ክሳብ ሰዓት ክንዚ ናይ ምሳሕ ግዜ ነይሩ። ብድሕሪኡ 1 ሰዓት ኸውን ክሳብ ሰዓት ክንዚ የዕሪፈ። ከምኡ እናበልካ እታ ሙሉእ መዓልቲ ዝገበርካዮ ንጥፈት ትገብራ ማለት ወይ ከዓ መፅሓፍ ኣንቢበ፣ ኣኼባ ኣካይደ፣ ምሸት ኮይኑ ከዓ ናይ ድቃስ ግዜ ደቂሰ ኢልካ ብሙሉእ ወርሒ ትምዝግባ ማለት እዩ። ሕጂ እንታይ እዩ? ተጠቐሙሉ፣ ነብስኹም ኣማዕብሉ፣ ሰብኩም ከዓ ኣማዕብሉ እቲ ናቱ መምርሒ። ሕጂ ንስኻ ብልክዕ ኣይትተግብሮን ኢኻ፣ ዒራ ባዕልኻ ስለ ትመልኦ ማለት እዩ። ምክንያቱ ሙሉእ መዓልቲ ንግዜኻ ትጥቀመሉ መድረኽ ኣይነበረን። ዋላ እውን ትተሓስባና እውን ናይ ኩሉ ሰብ ከምኡ ይኮነን። ገሊኦም ትግብሮ ነይሮም ክኾኑ ይኽእሉ፣ ገሊና ግን ኣለልሃዋ ትመልኦ ማለት እዩ። ምክንያቱ ዘይመላእኻዮ ከይብለካ ማለት እዩ። ኣብኡ ምስ ከደ ንሱ ምስ ረኣየ ከዓኒ በቃ ፅቡቅ እንተኮይኑ ፅቡቅ ቀፅል ብለካ፣ ወይ ከዓ ነብስኻ ኣብ ምምዕባልሲ ዋሕዲ ኣለካ ብለካ ማለት ሲ ካብቲ ንስኻ ዘቕረብካ መፃሕፍቲ እዚ ዝን ኣንቢበ ኢልካ ክትገልፆ ኢኻ። ሎሚ እዛ መፅሓፍ እዚኣ ኣንቢበ ካብ ገዚ ክሳብ ከምዚ፣ ፅባሕ ነዚ ኣንቢበ፣ ወዲኤስ ካልእ ኣርእስቲ እውን ቀይረ ኣብታ ትርፊ ግዜኻ ማለት እዩ። ሕጂ ተገንጢሉ ነብስኻ ኣብ ምዕባል ግን ዝበዝሕ ግዜ ኣይተጠቐምካሉ፣ ግን ቀፅሎ ብለካ ማለት እዩ። ስለዚ ንዓኻሲ ነብስኻሲ እንታይ ገብረካ መሲሉካ? ኣብ ክንዲ ስቕ ኢልካ ስራሕ ክህሉ ከሎ ስራሕ ትህሉ እንተዘየለካ ስቕ ኢልካ ኣብ ድቃስ እናበለካ ለኽዓካ እንትሕልፎ ተምሃር፣ ንነብስኻ ኣማዕቢልካ ሰብ ከዓ ኣማዕብል ብለካ። ሕጂ ስኻ ተገዲድካ ነብስኻ ተማዕብል፣ ሰባት ከዓ ተማዕብል ማለት እዩ። ማለት ካብ ዘይደለኻ ተበጊስካስ ዝደለኻ ሰብ ትቕየር ማለት እዩ። ነብስኻ ሲ ኩሉ ግዜ ቁም ነገር ዘለዎ መዓልቲ ክትውዕል ንዓኻ ኮንካ ንሰባት ክትከውን በቲ ሓደ ድደፋፍእ ፕሮግራም መስሪቱ ማለት እዩ። በቲ ሓደ ከዓ ምናልባት ከም ባህሊ ስለ ዘይሓዝናዮ እምበር እዞም ፀዓዱ ኩሉ ግዜ ምስኦም ጥራዝ ተሸኪሞም እዮም ዝኸዱ። ነብሲ ወከፍ ዝገብርዋ ነገርካ እንዳመዝገቡ ከዱ። እዚ ዳያሪ ኢልና ንፅውዖ በዚ ናይ ናታቶም ተኣሽሙ ኣጠቓቕማ ዳያሪ ይብሉ፣ ከምኡ እዮም ዝሕዙ። ስለዚ ነብሲ ወከፍ ዝገብርዋ ሰዓት ክንደይ ደቂሶም፣ ሰዓት ክንደይ ተሲኦም፣ ምስ መን ተራኺቦም፣ እንታይ ገይሮም፣ ኩላ መዓልታዊ ትምዝገብ። እዚ ዋላ ከም ገለ ሓሚሞም እንተሞቱ ድዩ ዋላ ገለ ድዩ፣ እዚኣ እንድሕር ፀኒሓ እንታይ ዓይነት ሰባት ነይሮም ብኣያ ኢኻ ትፈልጦም ብታ ጥራዞም። ስለዚ ሓድሽ ባህሊ እውን ሲ ከምኡ ዓይነት ልምዲ ከተተኣታትዉ እውን ይገብረኩም ነይሩ ማለት እዩ ብካልእ ኣዘራርባ። በቃ ኣብ ካልእ ቦታ ዘይነበረ እዩ። ዘመን ሕመቕሲ ኣብ ካልእ ቦታ ኣብ ካልእ ኣሃታት ዘይነበረ እዩ። ንዓና እውን ኣይተቐበልናዮን፣ ቀጨውጨው እዩ ዝብለካ። ምክንያቱ ንስኻ ክትፃወት ኣብ ትርፊ ግዜኻ ክትፃወት ዲኻ ክትዕል ዲኻ ክዘናጋዕ ትደልዮ ሲ እቲ ንፉዕ ባዕሉ ተገዲሱ ዘንብብ ዝፈልጠት ዝፈልጥ ኣሎ፣ ነፍሱ ዘማዕብል ኣሎ። ገሊኡ ሓላፊ ገሊኡ ከዓ ኣብ ፀወታ ጥራይ ዘሕልፎ ግዜኡ ኣሎ ማለት እዩ። ሕጂ ንዓኻ ናብኡ ከም ትኣቱ ገብረካ ማለት እዩ። ሓያል ዝኾነ ርእሲ እዩ ነይርዎ። ካልእ ኣብ ምንታይ እየ ብገለ ሰባት ከም ዝሰማዕክዎ ሲ ብመቕፃዕትኻ ይቀፅዕኒ ተባሂሉ ይሕመዩ፣ ብፍላይ በቶም ሓለፍቱ፣ ቢተወደድ ካብቶም ዘይቀፅዑ መቕፃዕቲ ስለ ዘይቀፅዑ ከማን ነቲ ተጋዳላይ ወይ ነቲ ኣባል ደሻድኑ እዮም፣ ካብ ደሻድኑ ሰባት ሓደ እዩ ተባሂሉ እውን ይጥቀስ ይበሃል ብገለገለ ሰባት። እሞ ከመይ እዩ ቢተወደድ ብመቕፃዕቲ ከመይ ይቐፅዕ ዶ ነይሩ? እቲ ቀፃፅዑ ከመይ ነይሩ? ሃናፂ ድዩ ነይሩ? ጎዳኢ ድዩ ነይሩ? ሃሳያ ድዩ ነይሩ? ወይስ ትም ኢሉ በቃ ስዲ ዝሰድድ ዓይነት ትም ኢሉ ስርዓት ዘይተኸተለ ድዩ ነይሩ? ከመይ ትርእይዎ ነርኩም ከም ወታደራት ከም ተጋደልቲ መጠን? ኣብ መቕፃዕቲ ናይ ቢትወደድ ኣይቀፅዐን እኮ ኣይኮነን። ቢትወደድ ግን ስምዒታዊ ኣይኮነን መቕፃዕቱ፣ መሃሪ እዩ። ንክቐፅዕ ኣይኮነን ዝህወኽ፣ ንክእርመካ እዩ ዝህወኽ። ቅድም ቀዳድም ማለት እዩ። እምበረይ ከም ነፍሰ ከፍ ሰብ ብጌጋኻ እንድሕር ዘይቀፅዓካ ኮይኑ ነቲ ካልእ እውን የተባብዓ ኣሎ። ግን እቲ ንሱ ዝቐፅዖ መቕፃዕቲ ምስ ኣተሓሳስባ ናህና እዩ ዘይከይድ። ኣነ ገሊኡ ልክዕ ብልክዕ ክገልፆ ፅግመኒ ንኸውን እምበረይ ሓደ ግዜ ኣብ ድሕሪ መስመር ፀላኢ ሕጂ ቢትወደድ ናይ ሙሉእ ናይ ቁጠባ ሓላፊ እዩ ክብለካ ከለኹ እንኮላይ ኣብ ድሕሪ መስመር ፀላኢ ዘሎን ኣብ ሳሕሉ ባርክኡ ብምሉእ ዘሎ እዩ ማለት እዩ። ኣብ ድሕሪ መስመር ፀላኢ ዝነበረ ሓደ ሓላፊ ካብቲ ናይቲ ኣሃዱ ገንዘብ ኣብ ውልቃዊ ጥቕሙ ኣውዒልዎ። ርዲኻኒ? ውሕድ እዩ ትሰልዲ። ሕጂ ፀብፃብ ቀሪቡ መዓት ኣዛሪቡ ብፍላይ ኣብ ሳሕል ዓብ ርእሲ ኮይኑ ሕጂ ናብኡ ምስ በፅሐ ቢትወደድ ድሕሪ ሕጂ ክድገም ከም ዘይብሉ ብመጠንቀቕታ ሓሊፉ። ሕጂ ስለምንታይ መጠንቀቕታ ገንዘብ ዝኣክል ኣብ ውልቃዊ ጥቕሙ ኣውዒልዎ ተባሂሉ መዓት ሕቶታት መዓት ምጭቕጫቕ እዩ ነይሩ ኣብ ነፍሰ ከፍ እተን ኣሃዱታት ማለት እዩ። ድሓር ኣብ መጨረሹ ሓደ ዓብ ኣኼባ ንሱ ዝገብሮ ኣሎ ካብ ኩሉ ተዋፂኡ ዝገብሮ ኣኼባት ኣብኡ ኣብ ትገበረሉ እዚ ሕቶ እዚ ብዙሕ ሰባት ኣለዓዒሉ ይመፅ ስለ ዝነበረ ንዑ ብቐጥታ እቲ ሕቶ ምስ ቀረቦ እንታይ ኢሉ መሊሱሎም? እዚ ሲ ንዑ ተተባቢዕ ኢኻ ዘለኻ፣ እዚስ መሊስኩም ስረቑ ኢኻ ትብል ዘለኻ ቢትወደድ። ስለምንታይ ዝቅፃዕ ስለምንታይ ዘይእሰር እዩ ነይሩ እቲ ሕቶታት። ሽዑ ቢትወደድ እቲ ዕላማ ነቲ ሰብ ንምእራም ንኸይደግሞ ደኣ ክኸውን ኣለዎ እምበረይ ከተሰንብሮ ኣይኮንካን ዘለካ። ድሓር እዚ ሰብ እዚ ኣበይ እዩ ነዚ ጌጋ ፈፂሙ? ቦታ ኣብ ግምት ኣትዩ ኣብ ሳሕል እንተትኸውን ነይሩ ገይርዎ ኢልዎም። ኣብ ሳሕል ሰልዲ የብልናን፣ ቀዳዲ ይባና። ስለዚ እቲ መቕፃዕቲ ከቢድ ምኾነ ዋላ ማእሰርኩ። ካበይ ኣምፂኻ ሰልድስ ኣበይ ኣውዒልካ ይውናል። ኣብ ድሕሪ መስመር ግን እቲ ቦታስ ዓዲ ሰልዲ እዩ። ሻሂ ዝሽየጦ፣ መስተ ዝሽየጦ፣ ድኳናት ዘለዎ፣ ቤት ምግቢ ገለ ዝብላዕን ገለን ዘለዎ ከባቢ እዩ። እቲ ህዝቢ ከዓ ንኩሉ ብገንዘቡ ይጥቀም። እዚ ሰብ ከዓ ምስቲ ከባቢ ምስቲ ህዝቢ ተፀሊኡ እዩ ዘሎ። ኣብኡ ዝገብሮ ጌጋ ክደግሞ ከም ዘይብሉ ዛ ክእርሞ ኣለኒ እምበረ ኣይትጋገር ኣይትበል ኢኻ። ሰብ ፍጡር ስለ ዝኾነ ከባቢ ዘየጋግዮ ኣይኮነን። ኣብ ሳሕል ክትኸውን ግን ምተረረት መቕፃዕቲ እዩ። ኣብ ሳሕል ሲ እንዳ ባር የለ፣ እንዳ ስዋ የለ፣ ቤት ብልዒ የለ፣ ኮታ ሲ ገንዘብ ክተጥፍኣሉ ትኽእለሉ ምኽንያት ዋላ ሓንቲ የለን እዩ ድብል ዘሎ። ኣብቲ ግን ያው ካልእ በቲ ሓደ ሸነኽ እንተሪኢኻዮ ሲ ሻሂ እንድሕር ክሰትዩ ኣትዮም ኣብ ድሕሪ መስመር ፀላኢ እንድሕር ኢልና እኮ ምስ ህዝቢ እዩ ዘሎ ማለት እዩ። ምስ ህዝቢ ኣካል ናይቲ ህዝቢ ኮይኑ፣ ስለዚ እቲ ህዝቢ ክበልዕ ከሎ እሱ ከማን ክበልዕ ኣለዎ። ናይ ግድን ኣይኮነን ሰብ ክኸፍለሉ፣ ናይ ግድን ኣይኮነን ኩሉ ወፃእታቱ ሰብ ክሽፍነሉ ኩሉ ግዜ። ስለዚ ሲ ኣብኡ ልክዕ ማዕረ ሰቡ ኮይኑ ክረአ ኣለዎ። ዋላ ኣብ ኣከዳድንኡ ድዩ ዋላ ኣብቲ ኩሉ ኮታ ክልምን ኣይኮነን። ናይ ግድን ልክዕ ነቲ ከባቢ እዩ ክመስል ዘለዎ እሞ፣ ስለዚ ኣብኡ ዝግበር ሓደ ሓደ ጌጋታት ሲ ኣብ ግምት ክኣቱ ኣለዎ ዝብል ኣተሓሳስባ እዩ ከተኣታቱ ፈቲኑ መስለኒ፣ ከም ዝትነግረን ዘለኻ። ሓቀይ ድየ? እወ እወ። ብጣዕሚ ዝገርም እዩ፣ ብጣዕሚ ዝገርም እዩ። ካልእ ሓንቲ እንታይ ዓይነት መቕፃዕቲ እያ፣ እንታይ እያ እታ ጌጋ ብዙሕ ሕጂ ክዝክራ ዘይክእል። ካልኣይቲ መቕፃዕቲ ሕቶ ምስ ቀረበቶ ፈኺሳ ስለምንታይ ሸለል ዝብል እዩ? መቕፃዕትኻስ ተሪር ኣይኮነን። በንፃሩ እቶም ተጋደልቲ ኢና ንሕና እቲ መቕፃዕቲ ክተርር ንደሊ። ክተርር ትደልዩ። ንሕና ዝርዳእና ክኸብድ ከሎ እዩ ዝርዳእና። ከምዚ ኣለካ እቲ ሰብ ክቕፃዕ ኣለዎ ክፍለጦ ዝዓይነቱ። ከምኡ ይኮነን ትተሓስቡን ስምዒቱ ሰብ ክደግም የብሉን። ኣይጋገን ኣይኮነን፣ ሰብ ፍጡር እዩ፣ ግን ኣይድገም እዩ ትሕቶ ትሓስቡ። ሕጂ ሓንቲ እዚኣ ክዝክራ ዘይክእል እታ ጌጋ እዚኣ ስለምንታይ እዚኣ ጥራይ ፈኺሳ ካልእ ዘይከውን ገለገለ ምስ በሎ ሕጂ ንሓደ ሰብ ኣነ ክቐፅዖ ዝረብሓሉ እንድሕር ኮይኑ ንኣብነት ኢልዎ መፅሓፍ ምንባብ ዘይፈቱ ሰብ ተኮይኑ እዛ መፅሓፍ እዚኣ እንካ ኣብ ከምዚ እዋን ወዳእያ ክሓተካ እየ። ካብዛ መፅሓፍ። እታ መፅሓፍ እንተሂበ እውን መቕፃዕቲ። ስለዚ መፅሓፍ ኣይፈቱን እዩ ሰብ እዚ ትቐፅዖ ኢኻ ዘለኻ። በቲ ሓደ ወገን ከዓ ተገዲዱ ከይሕተት ከንብባ እዩ። ፍልጠት ከዓ ድልብ ኣሎ ማለት እዩ። ስለዚ እቲ መቕፃዕቲ ጥራይ ነቲ ጌጋ ምውጋድ ዘይኮነ ሓድሽ ቅቡል ዝኾነ ንነብሱ ዘዕቢ ባህሪ እውን ከም ዘተኣታቱ ይሕግዞ ኣሎ ማለት እዩ እቲ መቕፃዕቲ። እወ ብርትዕ ሕሳብ ንኸይበካ ከሎሲ መፅሓፍ ኣንብብ ኢለ ቀፅዖ ኣለኹ ኢሉካ። ስለዘይፈቱ እዩ ንዑ መቕፃዕቲ እያ ኢሉካ። ግን ከዓ ክትሕተት ስለ ዝኾንካ ኣንብባ ኢኻ ትብሎ። ከይፈተወ የንብባ፣ ብኡ መንገዲ ከዓ መፅሓፍ ፈቱ ድዩ ከይፈቱ ንቕድሚት ዝረአ ጉዳይ ይኸውን ይብለካ ዘሎ ማለት እዩ። ብጣዕሚ ዝገርም እዩ እኮ። በስመ ኣብ። ያ ኣዝዩ ሓያል ሰብ እዩ። መቕፃዕቲ ሓንቲ ከዓኒ እንታይ እዩ? ሓደ ተጋዳላይ ነይሩ፣ ገብረ ዕውር ይበሃል። እወ። እዚ እወ ካብቲ ኣነ ካብ ቦታ ቀይርኒ ናብ ካልእ ቦታ ቀየር እየ ካብቲ ኣሃዱ ኢሉ ሽዑ ከም ድላይካ ምቕያር ፍቑድ ኣይነበረን። ምክንያቱ ኩሉ ሰብ ኣብ ደለየ ቦታ ከይድ ስለ ዘይክእል ማለት እዩ። ኣነ ኣብዚ ቦታ እዚ ኣይሰርሕን እየ ኢሉ ንመራሕ መስርዒ። ኣነ ኣብዚ ቦታ ኣይሰርሕን እየ ቅያር ደልየ ኣለኹ ተባሂሉ ቅያር የለን ተባሂሉ ተመሊስሉ ኣብ መጨረሹ ናብ ቢትወደድ ክበፅሕ ኢሉ ኣብ ቢትወደድ ተበፂሑ። ወደድ ከዓኒ ዋ ቅያር ብድላይካ ኣይኮነን። ስለዚ ኣብ ዘለኻዮ ቦታ ስራሕ። ኣነ ኣብዚ ይሰርሕን እየ። ኖ ንዓ ስራሕ ኣይትጋገ ኢሉ ምዒድዎ። ኖ ፍፁም ኣነ ካብዚኣ ሎሚ ይሰርሕ ፅባሕ ኣይሰርሕ ኢልዎ። ደሓን ሓሲብካሉ ፅባሕ ምፃእ ኢልዎ። ሕሰቡ ሓሲብካሉ ፅባሕ ኢልዎ ምፃእ ኢልዎ። ፅባሕ ንፅባሒቱ መፅዩ። እንታይ ጌርካ ኢልዎ ዋላ ሓንቲ ኣነ ሎሚ ይሰርሕ ፅባሕ ኣይሰርሕ ኢልዎ። ላምፐን ዝበሃል ነይሩ ኣውሻ ፅዋዕ ኣቢሉ ንዓ እታ ማኪና ኣዳልዋ ውሰድዎ ተሃድሶ ኢልዎ። ሕራይ። ሽዑ እታ ተሃድሶ ውሰድዎ ምስ ሰምዐ በቃ በል ሕራይ ሕራይ ተጋግየ ኣለኹ ምለስ ኢልዎ። ግደፎ በቃ ተሃድሶ ተእትዎ ኪድ ስራሕኻ ስራሕ ኢልዎ። ሕሰቦ ድሕሪ ኣብ ህልኽ እንተዝነብር ኖ ኢለያ እንደ ኪድ እሰርዎ ጥራይ ምበሎም ነይሩ ማለት እዩ። ንዕኡ ብድሮ ሕሰበሉ ኢሉ ነጊሮ ከብቅዕ ሓሲብካሉ ሕደር ኢልዎ። ንፅባሒቱ ከዓ ነዚ ሓሳብ እዚ ተመሊሱ ሓይቶ ኖ ምስ በሎ እሰርዎ ኢልዎ። ሕራይ በል ደሓን ክሰርሕ እምበር ኣብቲ ቦታይ ካብ ዝእሰር ኢሉ ምስ በሎ ከዓ ንሓለዋ ሰውራ ይሕሰቡ። ከምኡ እዩ ከዓ እቲ መቕፃዕቲ ነይሩ። ሕጂ በቃ በል ሕራይ ኪድ ስራሕካ ኢልዎ። ምክንያቱ ብምርጭኡ እዩ ዝኸይዱ ዘሎ ጥራይ ከስርሖ እዩ ዝሓስብ ዘሎ ናይ ህልኽ ኣይኮነን ክኣስሮ። ስለዚ እቲ ኣይቀፅዕን እዩ ዝብል ልክዕ ሕጊ ዝፍጥሮ ሓደ ሰብ ኣብ ስራሕ ኣይሰርሕን እንተኢሉ ከም ሰው እዩ ዝእሰር። ልክዕ ከምኡ ክቐፅዖ ወሲኑ እዩ። ግን ንሱ ከዓኒ ተጠቒሙሉ ደሓን ኣሽኪዐዮ ዝዓይነት እዩ ዝዝረብ። በቃ ሕራይ በል ምስ በሎ ነታ ተሃድሶ ሰሚዑ ሕራይ ግደፍዎ ምእሳር ኣይኮነን ደለ እንቋዕ ጥራይ ሕራይ በል ስርሑ ኢሉ ስርሑ መሊስዎ ማለት እዩ። መቕፃዕትስ ናይ ህልኹ መውፅኢ ኣይኮነን ዝጥቀመሉ ነይሩ። ንሰባት ኣብቲ ማለት ክኸውን ዘለዎ ንክምለሱ እዩ ዝጥቀመሉ ነይሩ ማለት እዩ። ብልክዕ። ስለዚ ዝቐፅዕ ምዃኑ ግን ኣብ ብስምዒት ዘይህወኽ ምዃኑ ዘቕፅዕ እንዳረኸበስ ሕሰበሉ ኢሉ ዕድል ዝበካ ምስ ደገምካ ከዓ ኪዱ በሉ እሰርዎ ዝብለካ ሕራይ በል ምስ በልካ ከዓ መሊሱ ዝመልሰካ ማለት እዩ። ብሓፈሻ ኸ ንኣብነት ኣብ ሕጂ ስራሕ 24 ሰዓት ትገብርዎ ይሓተኩም፣ ክትመሃሩ ነብስኩም ክትዕብዩ ከም ዘለኩም የተባብዓኩም፣ ፕሮግራማት ይሰርዓልኩም፣ መቕፃዕቲ ንዓኻትኩም ብዝሃንፅ ብዝጠቅም ክኸውን ከም ዘለዎ ይገብር። ሕጂ ስጋዕ ሕጂ ክንዘራረበሉ ዝፀናሕና ኩሉ ነቲ ስራሕ ዘዕቢ ነቲ ሰብ ዘዕቢ እዩ። እቲ ማሕበራዊ ህይወት እቲ ምዝንጋዕ እቲ ገለ ኣብ ከምኡ ኸ ማዕረ ክንደይ ኣፍልጦ ነይሩ? ንኣብነት ሕጂ ብስፖርት፣ ብካልእ ሙዚቃዊ መደባት፣ ወይ ብስ ናይ ስነ ፅሑፍ ናይ ኣርት ናይ ገለ ናይ ገለ ኮታ እቲ ካልእ ንወዲ ሰብ ዘድልዮ ንኽዓቢሲ ኣሎ ኖ ከምዚ ኣብ ክለባት ቢልካ ተመዲብካ ትገብሮ ገለገለ። ኣብ ከምኡታት ከ ከመይ ነይሩ? ኣብቲ ናታትኩም መራሒ ኮይኑ ዘገልግለሉ ዝነበረ እዋን ከመይ ዓይነት ምትዕፅፃፍ ነይሩ ከምኡታት ከ? እዋ፣ ኣብዚ ምናልባሽ ኣብዚ ካልእ በዓል ኣብ በዓል ቤት ትምህርቲ ሶራ ከምኡ ዓይነት መዳባት ኣውፂኡ ይሰርሕ ከም ዝነበረ ገለገለ ዝሰምዖ እዩ። እወ። ኣባና እንተኮይንካ ግን ንኣብነት ሕጂ ኮ ምሳና ክሰርሕ ኣለኹ ክብለካ ከለኹ እሱ ቤት ፅሕፈቱ ሄምቦል እንተኮይኑ ንሕና ምስኡ ይኮናን ዘለና። ገሊኡ ናቕፋ እዩ ዘሎ፣ ገሊኡ ብሓልሓል እዩ ዘሎ፣ ገሊኡ ኣብ ገረግር እዩ ዘሎ፣ ገሊኡ ብዛራ እዩ ዘሎ፣ እወ። ገሊኡ ካብ ኣብ ድሕሪ መስመር እዩ ዘሎ። እወ። ሕጂ ምስኡ ብርሑቕ ኢና፣ ብመምርሒ ኢና እምበር ብቐረባ ኣብቲ ቤት ፅሕፈት ዘሎ ሰብ ክሰርሕ ክፈልጦ ክእል ይኸውን። እወ። ግን ንሕና እቲ ስራሕ ከቢድ ስለ ዝኾነ ስራሕ ስንቂ፣ ኣብ ምርጋፍ ኣብ ምፅዓን ዘሎ ክብደት ለይትን ቀትርን ዕረፍቲ እዩ። ቢዚ እወ። ኢኻ። ሕጂ እቲ ስፖርታዊ ንጥፈት ድዩ እቲ ኣካዳሚ ንጥፈት ግን ካብ ቀደም ኣትሒዙ መደብ ተዋሂቡካ እወ። ትሰርሓሉ ስለ ዝነበርካ ኣብዚ ኣባና ብፍላይ ናይ ቢትወደድ ሓድሽ ነገር እዩ ኢለ ኣይኮንኩን ኦኬ፣ ማለት እዩ። ኦኬ፣ ኦኬ፣ ግርም። ዝነበረ እዩ። እወ። ሕጂ፣ ተኸስተ ሓወይ፣ ቢተወደድ ኣብኡ ከም ሓላፊ ኮይኑ መፂኡ፣ ተመዲቡ ኢልካ። ኣብኡ ድዩ ፀኒሕካ? ምናልባት ሲ ቀስ እንዳለ ካብ ታሕቲ እንዳ ሓላፍነቱ ማለት እቲ ማዕረጉ እንዳሓለወ ድዩ ናብኡ በፂሑ፣ ኣብኡ ተራኺብኩም? ወይስ ከመይ እቲ ናይ ሓላፍነት ሰንሰለት ናቱ ኣመፃፅኣ ሲ፣ ከመይ ነይሩ? ንኣብነት ሲ እስኻ ክትስለፍ ከለኻ ኣብ ከመይ ነይሩ? ኣብ ታሕቲ፣ ኣብ ትሕቲ ስንቂ ዝነበረ ሓላፍነታት ገለገለ ዶ ነይሩ? ዋላስ፣ ትኽ ኢሉ ካብ ገለ ዝኾነ ዱብ ኢሉኩም ከመይ እቲ፣ ቅድሚኡ ሳበይ ነይሩ ብሓላፍነት ደረጃ? እዋ፣ ተረዲእካ። ኣነ ክስለፍ ከለኹ ኣነ ኣብ 1977 እየ ተሰሊፈ። እወ። 1977 ክስለፍ ከለኹ ከኣ ኣነ እቱ ምስ በልና ብዛዕባ ቢተወደድ ዝነበርና ኣፍልጦ ኣብ ማእኸላይ ሽማግለ ሲ ዝነኣሰ መንእሰይ ኣባል ማእኸላይ ሽማግለ ወዲ 27 ዓመት እዩ ነይሩ መስለና ኣብቲ እዋን እቲ። እወ። ከምኡታት እዩ ዘይተጋግየ። እወ። ዝነኣሰ ማእኸላይ ሽማግለ ተባሂሉ ይፅዋዕ ነይሩ ሽዑ። ሕጂ ኣብቲ ማእከላይ ኣነ ሽማግለ ማለት እዩ። ከለኹስ ንሱ ሲ ናይቲ ውድብ መራሒ ነይሩ ማለት እዩ፣ ምስቶም ላዕለዎት መራሕቲ። ዝገርም እዩ። ሕራይ፣ እወ። ድሕሪ 10 ዓመት ከባቢ ክኸውን ከሎ ከዓ ኣብ 1987 ከዓ ካልኣይ ጉባኤ ተባሂሉ ምስ ተገበረ ካብ ማእኸላይ ሽማግለ ወሪዱ ናብ እወ። እንዳ ስንቂ ክመፅእ ከሎ ሽዑ እዩ ናብቲ ናተይ ደረጃ ንሱ እዩ ዱብ ኢሉ ዝወርድ ዘሎ እምበር ኣነ ኣይኮንኩን ዕቤተይ ንላዕሊ ሰጒመ ዘርክቦ ዘለኹ። ንሱ እዩ ንድሕሪት ዝምለስ ዘሎ ማለት እዩ። እሞ ከዓኒ ምስ ዓቕሙ ምስ ብቕዓቱ። ምኽንያቱ ምስ እወ። መፀ ብቕዓቱን ዓቕሙን ኣብቲ ምሕደራ ርኢና እዩ። ሕጂ እዚ ክብል ከለኹ ቅድሚኡ ዝነበሩ ሓለፍቲ ብቕዓት ኣይነበሮምን ወይ ድሕሪኡ ዝነበሩ ሓለፍቲ ብቕዓት ኣይነበሮምን ንምባል ኣይኮንኩን። እወ። ናቱ ግን ፍሉይነት ከ ኣለዎ። ብስለት ብልሒ ዝውሰኾ ምዃኑ ንምግላፅ እየ ብሓፂሩ። እወ፣ ሕጂ ኣብዚ ሲ፣ እዚ ክትነግረኒ ዝፀናሕካ ዓቕምታትን ክእለታትን፣ ኢንፋክት፣ ኮሚሽን ስንቂ ወይ ከዓ እቲ ናይ ክፍሊ ስንቂ፣ ቀሊል ተራ ነይርዎ ኣይኮንኩን ክብል ደልየ። ኣብቲ ሰውራ ዝዓበየ ተራ እዩ ነይርዎ። ንኩሉ፣ ብስንቂ ደረጃ ተሓታቲ ዝኾነ ክፍሊ እዩ። ግን ከዓ፣ ምስቲ ዓቕምታት ናይ ቢተወደድ ክትነግረኒ ዝፀናሕካ ከዓ ክረአ ከሎ፣ ኣይ ቲንክ ካብኡ ንላዕሊ ሓላፍነት እውን፣ እንተዝሕዝሲ ምኸኣሎ ኮይኑ ስምዓኒ፣ ዓቕሙ ነይርዎ ኮይኑ ስምዓኒ እሞ፣ ኣብ 77 ወዲ 27 ዓመት ኣብ ዝነበረሉ እዋን ኣብቲ ንኡስ ዕድሚኡ ንዝለዓለ ሓላፍነት ተመዲቡ፣ ማለት ሲ ተመሪፁ ብማእከላይ ሽማግለ ደረጃ ይሰርሕ ነይሩ ን10 ዓመታት። Which means ካብ ወዲ 27 ዓመት ስጋዕ ወዲ 37 ዓመት ክኸውን ከሎ ሲ ኣብቲ ዝለዓለ ቦታ ነይሩ። ኣብ 87 ግን ኣብ ማእከላይ ሽማግለ ኣይቀጸለን ኣይተመርፀን ኣቢሉ። ከም ልሙድ መንእሰይ እዩ ክመሃር ምእንቲ ኣብ ታሕቲ ዝጸንሕ። ድሓር ማዩ እንዳሰተየ፣ ብፍልጠት ብዓቕሚ እንዳበሰለ ምስ ከደ ካብ ሓላፍነት መጽእ። ናይ ቢተወደድ በንጻሩ ይመስል። ኣብቲ ንኡስ ዕድሚኡ እቲ ዝለዓለ ሓላፍነት ሒዙ፣ ኣብቲ ንሓላፍነት ዝበቕዓሉ ዕድመ ኸዓ ካብቲ ዝለዓለ ሓላፍነት ወሪዱ ኣብ ታሕቲ ተመዲቡ። እንታይ ክኸውን ይኽእል ጠንቂ ናይዚ ከምዚ? ዓቕሚ ስለ ዘይነበሮ ድዩ ካብቲ ናይ ማእከላይ ሽማግለ ክእለ እሞ ኣብቲ ታሕቲ ሓላፍነት ክምደብ ተገይሩ? እንታይ እቲ ጸገም ነይሩ? ከመይ ኮይኑ ስማዓካ? ኣብዚ ስለምንታይ እዩ እንታይ ነይሩ እኳ ኣፍልጦ የብለይን። እወ። ናብኡ መውረዲኡ ካብ ማእኸላይ ሽማግለ መውረዲኡ እወ። ናባና ምምዳቡ ኣፍልጦ የብለይን። በዚ ኣጋጣሚ እዚ ማለት እየ። ግን፣ ኣባና መፂኡ ዘርኣዮ ብስለትን ብቕዓትን ምሕደራ ምስ ረኣኻ ግን ፀገም ኣይኮነን ነይሩ። ምክንያቱ ብግቡእ ነቲ ስራሕ ተዋፂእዎ ከይዱ ማለት ቅድሙ እቲ ስራሕ እውን እቶም ቅድሙ ነበሩ ሓለፍቲ እውን ናቶም ኣበርክቶ ነይሮም፣ ክሳብ ሕጂ ኣስሪሖም እንዲዮም፣ ፀገም ኣይነበሮምን። ናቱ ብስለትን ምሕደራን ግን ልዑል ኮይኑ ኢኻ ትረኽቦ ማለት እዩ። ሕጂ ብቕዓቱ ምህላው ከዓ እንታይ ኢኻ ትመርዶ? ኣብ 1990 ከዓ ብርጌድ 91 እንድያ ዋላ ክፍለ 91 ትበሃል ምስ ቆመት ናብኣ ከም ኣዛዚኣ ድዩ ዋላ ገለ ኮይኑ እዩ ተመዲቡ። ምክንያቱ ሓዳሽ ኣሃዱ ክውድባ ተባሂሉ። ንዓ ወዲቡ ናይ ባፅዕ ሓራ ምስ ኮነ፣ ምሕራር ባፅዕ ምስ ኮነ ከዓ 1990 ከዓ ናይቲ ከተማ ባፅዕ ከዓ ግዜያዊ ኣመሓዳሪ ተዋሂብዎ። ምሕደራ ዓቕሚ ስለ ዝእመነሉ ማለት እዩ። ካብኡ ዳሕራይ ፓራኮማንዶ ተዋፂኡ፣ እዚ 525 ዳሕራይ ድሕሪ ናፅነት ሽም ዝወሃቦ። መጀመርያ ግን ብዙሓት ፓራኮማንዶ ተዋፂኦም ዓሰብ ምስ ኣተው ምስ ውጩ እዩ ነይሩ። ውጩ ኣዛዚ፣ እሱ ከዓ ካልኣይ እዩ። ዓሰብ ምስ ተታሕዘ ከዓኒ ግዜያዊ ኣመሓዳሪ ናይ ከተማ ዓሰብ ተባሂሉ ከዓኒ ተመዲቡ። ሕጂ እንታይ እዩ ዘርእየካ? እቲ ብዓቕሙ ሲ ኣብ በረኻ ጥራይ ዘይኮነ ዓቕሚ፣ ኣብ ከተማ ምስ ኣተውን ከተማ ከመሓድር ክውድብ ከም ዝኽእል ኣብ ባፅዕን ኣብ ዓሰን ምምዳቡ ዓቕሙ እዩ ዘርእየካ። ግን እንታይ እቲ ዝረኣየካ፣ ነቲ ዓቕሙ፣ ነቲ ሓይሉ፣ ነቲ ብልጭኡ ኣብ ድላይካ እዋን ኣብ ፀገመካ ክትጥቀመሉ፣ ኣብ ዘየድልየካ እዋን ከዓ ንክትኣልዮ ኣካይዳ ናይቲ ውድብ እዩ ዳሕራይ በቃ ተሪኢኻዮ ብግቡእ ማለት እዩ። ስለዘይኮነ ሰብዚ ዝዓብየሉ ግዜ ደኣ እምበር ምስ ብስለቱ ንድሕሪት ከይዱ ዝሓንቀሉ ኣይኮነን። ከም መርኣያ እንተሪእናዮ እኮ እዚ ካብ ቤት ማእሰርቲ ወፂኡ ኣብቲ ዓዱ ከይዱ ተዛረበ እኮ፣ ቀሊል ዘረባ ድዩ? ሱቕ ኣይትበሉ። ሕጂ ሱቕ ተኢልኩም ፅባሕ ንጎ ክደግሙኹም እዮም፣ ንክብረትኩም ተቃለሱ ዝዓይነት ዘረባ እኳ ይዛሪቡ። ምክንያቱ ሱቕ ስለ ዝበልና ከዓ ሎም ሃገር ንስእን ኣለና ተሪኢኻዮ። ጅግና ዝበሃል ሲ ንክንደይ ቀቲልካ ዘይኮነስ ንክንደይ ምሕረት ሂብካ እዩ ትዛረቦ ዘረባ። ናይ ብሓቂ ኣብ ፍናን ኣብ ቀፃሊ መእተዊ ይጥቀመሉ እዩ። ኣነ ክሰምዖ ከለኹ ግርም እዩ ዝብል። መመሊስካ ኢኻ ስምዓዮ ዝመፅኣካ። እዚ ዘረባ እዚ ሽዑ ዝበቆለ ዘረባ ክኸውን ኣይክእልን እዩ። ብስለቱ ተዋሂሉ ዝመፀ እዩ ብሓፂሩ። ስለዚ እቲ ምውራዙ ሲ ዋላ ኣነ እዚ ምክንያት እዩ እንተዘይበልክዎ ፀገም ኣይኮነን ነይርዎ። መሊሱ ዝድይብ ብቕዓትን ብራኸን ዓቕምን እዩ ነይርዎ ማለት እዩ ብሓፂሩ። ያ፣ እወ፣ ኣብቲ ማለት ሲ እቲ ከምዚ ዝዓይነቱ ሰብ ኣብ ዘይከውን ቦታ ክምደብ ከሎ፣ መቸም ከም ሰብ ከፍርዮ ዝኽእል ነበረ፣ ንዕኡ ከየፍረየ ምትራፉ ከም ሰብ ይስምዖ እዩ። ዋላ ብሞራል ዋላ ብስነ ኣእምሮ ክጉዳእ ይኽእል እዩ። ብዓብዩ ግን እታ ሃገር እያ ተጎዲኣ። ምናልባት ኣብቲ ዝግብኦ ቦታ ነይሩ እንተዝኸውን፣ እታ ሃገር ክህልዋ ዝኽእል ዝነበረ ዕድላት ምዓበየ። ምክንያቱ ሰባት እዮም ስራሕ ዝፈጥሩ፣ ሰባት እዮም መጻኢታት ደመሓይሹ እሞ፣ እቶም ልክዕ ሰባት ኣብቲ ልክዕ ግዜ ኣብቲ ልክዕ ቦታ እንድሕር ተሰኺዖም፣ ብርግጽ ኣብቲ ንሳቶም ዘለውሉ ለውጢ መጽእ፣ ብኣቶም ክግልገል ዝኽእል ከዓ ለውጢ ይረክብ። ስለዚ ናይ ቢተው ኣብቲ ግዜ ንእስነቱ ኣብቲ ዝለዓለ ምድያቡ ቁኑዕን ጽቡቕን እኳ እንተነበረ፣ ግን ምስ ግዜ ኣብቲ ክሰርሓሉ ዝኽእል፣ ኣብቲ ልቢ ዝሰኹዓሉ፣ ዝያዳ ዝበስለሉ፣ ብተመክሮ ከማን 10 ዓመት ኣገልጊሉ፣ ካብቲ ተመክሮኡ ብዙሕ ተማሂሩ ዝያዳ ለውጥታት ኣብ ከምጻሉ ዝኽእለሉ ሰዓት ካብቲ ዝለዓለ ቦታ ተቢሉ ናብ ታሕቲ ምድርባዩ፣ I think፣ ንዓቕሙ እውን ንምድኻም ተባሂሉ ዝተገብረ ኮይኑ ዝስምዓና ኣነ። መቸም ካልኦት ከ እንታይ ከም ዝብሉ ክንከታተሎ ኢና እምበር፣ ያ። እወ፣ ብልክዕ። ሕጂ እኮ እሲ ዝረኣየካ፣ ምክንያቱ ብሉፅ ሓንጎል፣ ብሉፅ ዓቕሚ፣ ብሉፅ ብቕዓት ስለ ዝነበሮ ኣብ 1977 ማእኸላይ ሽማግለ ኮይኑ ከም ዝበልካዮ። ኣብ 1987 ንዑ ከተውርዶ ከለኻ፣ ምክንያቱ እቲ ተቐባልነቱ ሓደ ፍቱው ብኩሉ በቲ እሱ ዘውፅኦ መደብ፣ በቲ እሱ ዝኸዶ ስራሕ፣ ብስለቱን ብቕዓቱን እናረኣየ ስለ ዝኸይድ ነበረ፣ ዋላ ብውሽጥኻ ዘይንፈልጦ እቲ ተቃዋሚ ጠባይ እውን ነይርዎ ክኸውን ይኽእል እዩ፣ ንሕና ብቐጥታ ስለ ዘይንፈልጦ ማለት እዩ። እምቢ ናይ ምባል ባህሪ ስለ ዝነበሮ ከዓ ክኸውን ይኽእል እቲ ንዕኡ ንምጥቋስ ንምድኻም ተባሂልካ ተወስዶ ስጉምቲ። ምክንያቱ እምቢ ናይ ምባል ጠባይስ ዳሕራይ ኣብ ዓሰብ ብንፈልጦ ኣርኢና። ተኣሲሩ ምስ ወፀ እውን መሊሱ ደጊምዎ። እንደገና ከዓ እተኣሰር ህዝቢ ክብረተይ እናበለስ ተወፊሉ እዩ ማለት እዩ። ስለዚ እቲ ንምድኻሙ ተወስደ ስጉምቲ እዩ፣ ዝዳኸመ ሓንጎል ግን ኣይነበሮን። ብጣዕሚ ዝገርም። ያ፣ ናይ ብሓቂ፣ ናይ ብሓቂ። እሞ ሕጂ ናብቲ ናይ ዳሕራይ ግዜ ድሕሪ ነፃነት ኣብኡ ከእትወካ። እዚ ኩሉ ብሓላፍነት ደረጃ ንዓኻትኩም ክልውጥ ዝኸኣለሉ ፍጹም በመራርሕኡ ዝተደነቕኩምሉ ሰብ፣ ኣብ 91 ድሕሪ ኣርባዕተ ወርሒ፣ ሓሙሽተ ወርሒ ናይ ነጻነት ምእታው፣ ኣይ ቲንክ ሰባት ኣብ ጽርግያ እንዳዘለልና፣ እንዳተሓጎስና፣ ነጻነትና ገና እንዳስተማቐርናዮ ከለና፣ እሱ ግን ኣብ ሸላ ክዳጎን ተገይሩ ወይ እሱር ገዛ ኮይኑ። እዚ መዓስ ሰሚዕካዮ? ቢተወደድ ምእሳሩ መዓስ ሰሚዕካ? ምናልባት ክትዝክሮ ተኽኢልካ ኢለ እየ። እወ፣ ቢተወደድ ምእሳሩ ዳርጋ ኣይደንጎየን። እታ ኣብ ኣስመራ ኮለሲ ከም ምሻለካ መጀመርያ ቢተወደድ ጠፊኡ፣ ጠፊኡ ተባሂሉ። እወ። ምክንያቱ 25 ኣብ ዓሰብ እዩ ነይሩ፣ እቲ ኣሃዱ ፓራ ኮማንዶ። ዳሕራይ ናብ ኣስመራ ጠቒሉ ግዒዙ ምስ መጸ፣ ንሱ እውን ምስኡ እዩ መጺኡ መስለኒ። ሕጂ ቢተወደድሲ ጠፊኡ ይድለ ኣሎ ተባሂሉ፣ ሙሉእ ኩሉ ብሎኮታት ተዓጽዩ ነይሩ እዩ ዝበሃል ሽዑ። እወ። ዋ፣ እንታይ ኮይኑ እንድዒ። ደሓር ኣብ መጨረሽኡ ተታሒዙ። እቲ ወረ ይላባዕ እዩ ነይሩ። ገሊኦም ተታሒዙ ይብሉ፣ ገሊኦም ከዓ ባዕሉ ኢሳያስ ደዊሉ፣ "በቃ ኣብዚ ኣለኹ፣ ክረኽበካ ዘለኹ" ኢልዎ እዩ ዝበሃል። እዚ ግን ዝበሃል ስለ ዝኾነ ሓቂ ኢለ ከቕርቦ ጽግመኒ እዩ። ብዝኾነ ብኣ ምስ ተኣሰረ ብኣ ገይሩ ጠፊኡ ማለት እዩ። ኣብቲ ናይ ዓንተ ወይቲ መእሰሪኡ ምኽንያት ግን እንታይ ኢና ክንብል? ምስ ወፀ እኮ ነጊርና እዩ ባዕሉ። ንሕና እቶም ካልኦት ተኣሲሮም ድምፆም ከይሃቡ ዝጠፍኡ ደኣ ኢና ዘይንሰምዖ እምበር፣ ንሱ ምስ ወፀ እኮ፣ ኣነ እኮ ኢሉ እቲ ዓሰብ እንታይ ከም ዝበለ፣ "ንፀላእተይ ኣይደራደርን እየ" ኢለ እምቢ ከም ዝበልኩ እየ ተኣሲረ እኮ ኢሉና እዩ። እወ፣ እወ። ስለዚ እቲ መእሰሪኡ ምኽንያት ካብ መጀመርያ ዳሕራይ ምስ ወፀ ገሊፅልና እዩ። እቲ ሰብ ግን ሰሪቑ፣ ዊስኪ ሸይጡ፣ ገለገለ ዝበሃል ነበረ ወረ እዩ። ከም ዘይኮነ ምስ ወፀ ነጊርና እዩ። ተረዲኻኒ? እወ። እንተ ደኣ ዊስኪ ሸይጡ ኮይኑ ከዓኒ ምእሳር እኳ ይመስለኒ፣ ግን ሕግን ስርዓትን ዘይብሉ ስለ ዝኾነ እቲ ሃገር ግን ብኣ ገይሩ ኣብ ቤት ማእሰርቲ ብልዩ ኣጥፊእዎ ማለት እዩ። ያ። ወል፣ እወ፣ እወ፣ ተኸስተ ሓወይ። ሕጂ፣ ኣይ ቲንክ እሱ ዝበሎም ብዙሓት ቃላት ኣለዉ። እቲ ቁሩብ ንፋስን ጸሓይን ክርኢ ተፈቒዱሉ ኣብ ዝነበረ ሰዓት ኣብ 97፣ ካብቲ ዝበሎ ናተይ ምእሳር፣ ወደበይ ኣሕሊፈ ኣይህብን እየ ስለ ዝበልኩ እየ፣ ካልእ ዋላ ሓንቲ ይነበረን እዩ ዝብል። ብኻልእ ከኣ ኣነ እንተተኣሰርኩ ህዝበይ ከውጻኒ እዩ ይብል። ኩላህና ንፍትሒ ንሰለፍ ይብል። ቃልሲ ንነጻነት 50 ዓመት ወሲዱ እዩ፣ ንሓርነት ከኣ ካልእ 50 ዓመት ክወስድ እዩ ይብል። ስለዚ ኣነ ነቲ ቃልሲ ጀሚረዮ ኣለኹ፣ ንስኻትኩም ከኣ ሰዓቡኒ፣ ሓደ ሰብ ንበይኑ ኣየፍርን እዩ ይብል። እዞም ኩሎም እዚኦም ኣብ መሬት ዘይወድቁ ቃላት ቢተወደድ ሎሚ ደጊምና ክንሰምዖም ከለና፣ ምናልባት ብግቡእ ከምቲ ዝበለና እንተንኽተሎ ነርና ከማን፣ ክንቅድሞ ዘይኮነስ ደድሕሪኡ ከማን ስዒብና እንተንኽተሎ፣ እዚ ሕጂ ዘለናዮ ኩነታት ኣይምሃለወን ይብል ኣነ። ቢተወደድ ከምቲ ኣብ ልዕሊ እምነት ዝነበሮ፣ ኣብ ልዕሊ ህዝቡ እምነት ዝነበሮ፣ ቢተወደድ ከምቲ ንህዝቡ ዘገልገሎ ኣብ ግዜ ቃልሲ ይኹን ኣብ ግዜ ነጻነት፣ ብዓብዩ ኸኣ ዋላ ነቶም ስውኣቱ፣ ነቶም ስንኩላኑ፣ ነቲ ራእይ ናይ ገድሊ ይኹን ራእይ ናይ ቃልሲ ብሓፈሻ ናይ ኤርትራውያን ንኽውክል ስጋዕቲ ህይወቱ ይኸፍል ኣሎ። ስጋዕ ሕጂ 29 ዓመታት ኣብ ሸላ። ዋላ በዓል ኔልሰን ማንዴላ እውን፣ ኣይ ቲንክ ሪከርድ ሰይሩ እዩ። ካብቱ ንታሕቲ እዮም ተኣሲሮም፣ 27 ዓመት፣ 25 ዓመት። ዋላ እቲ ዓይነት ማእሰርታት እውን ክንሪኦ ከለና፣ በዓል ኔልሰን ማንዴላ ሲ ኣብ ውሽጢ ኮይኖም ባስኬትቦል እንዳተፃወቱ፣ ቴሌቪዥን እንዳረኣዩ፣ ኩሉ ኮታ፣ ዝደለይዎ ነገር እናተማልኣሎም እዩ ነይሩ እቲ ቃልሲ፣ እቲ ማእሰርቲ። ናይ ቢተወደድ ግን ኣዝዩ ጨካን ማእሰርቲ እዩ። ስለዚ ነዚ ኩሉ ውዕለት ዝወዓለሉ ህዝቢ እሞ ኸዓ እንተተኣሰርኩ ንስኻ ኣለኻኒ ኢሉ ተስፋን ትጽቢትን ዘንበረሉ ህዝቢ ድሕሪ ናይ 29 ዓመታት ማእሰርቲ ክትግምግሞ ከለኻ፣ ካባይ ካባኻ ጀሚርና፣ ትጽቢት ናይ ቢተወደድ፣ ተስፋ ናይ ቢተወደድ ዘማላእና ዶ ኮይኑ ይስምዓካ? እሱ ኣብ ልዕሌና ዝነበሮ እምነት፣ ማለትሲ ብትኽክል ዝተግበርና ዶ ኮይኑ ይስምዓካ? ከመይ ትሪኦ፣ እቲ ሕጂ ዘለናዮ ንሕና? ሓደ ሰብ ከምዚ ጀግና ኣጥፊእናሲ ከመይ ንነብር ኣለና? ንደልዮ ዶ ኣለና? ንኽወጻልና ንጽዕር ዶ ኣለና? ዋላስ ዝረሳዕናዮ ኮይኑ ይስምዓካ? ብኸመይ ትገልጾ? ንሕና ረሳዕቲ ኢና፣ ረሲዕናዮ እምበረ። ንሱ ዘይኮነሲ፣ ዋላ ድሕሪኡ ኣትዮም ዘለዉ መራሕቲ፣ ዋላ ጌጋ እንተነበሮም፣ ጽቡቖም ዓቢ፣ ንዓና ንህዝቢ ኤርትራ ተሰይፎምልና እዮም። ንሱ እውን ኣብ ቤት ማእሰርቲ ቀዳማይ ኣብነታዊ ኮይኑ እዩ በሊ ዘሎ። ተጠንቀቑ፣ ድሕሪ ሕጂ ካልእ ከይመፅእ እንዳበለ ጀሚረ ኣለኹ ኢሉ ኣቲና። ግን ንሕና ኢሉና ጥራይ ዘይኮነሲ ምሽ ሕድሩ ከነኽብር እብለካ ኣለኹ። ሙሉእ ሙሉእ ዝረሳዕና ኢና። ዋላ እውን ምሽ ኣለካ ድምፁ ንክንኮኖ እውን ዝጠፋእና ህዝቢ ኢና። እዚ ከዓ ኣብ ነብስና ኢና ዋጋ ንኸፍል ዘለና እምበር ንሱ ዕላምኡ ወቂዑ ኣሎ። ንሕና ግን ከም ህዝቢ ቢተው ከይበለና ኸ ዘይተበደለት ገዛ፣ ዘይተገፍዐት፣ ዘይተኣስረት፣ ዘይተቐተለት፣ ዘይተሰደደት ገዛ ኣላ ድያ? ባዕሉ ኸ ብዘይብኡሲ እቲ ንሓልፎ ዘለና መከራ ስቅያት ኩልና ዝሓለፍናዮ ድዩ? ኩሉ እቲ ህዝቢ ኤርትራ ዝሓለፎ ማለት እዩ። ሓቀይ? እወ። ኣነ ብሓፈሻ ህዝቢ ኤርትራ እዩ ዝብል ዘለኹ። እወ። ቢተው ተኣሲሩሲ እቲ ህዝቢ ኤርትራ እውን እኮ ገሊኡ ጥዒሞ ፅቡቕ ዝነብር ሓለፋ ረኺቡ ዘድልዮ ኩሉ ኣገልግሎት ተዝረክብ ኣልሚም ክርስዕ ይኽእል ነይሩ። እዚ ስቕ ኢሉ እዩ ብስርቂ ተኣሲሩ ኢልካ እውን። ግን ኣብ ነብስና ሲ ኩሉ ህዝቢ ኤርትራ ኣብ ነብሱ ርእይዎ። እንታይ ድዩ ክንዲ ናፅነት እኮ ቀደም እኮ ሰብ ክጋደል ካብ ወፃኢ ንሜዳ ዝኸይድ ነይሩ። ምሁራት ተማሂሮም ኣብ ወፃኢ ህይወቶም ንብረቶም ስድርኦም ገዲፎም እዮም ዝኸዱ ነይሮም። ሎሚ ከዓኒ ካብ ዓዲ ብምሉእ ተጓሕጒሑ ንስደት ይኸይድ ኣሎ። እሞ ከዓኒ ትማሊ ትማሊ ንልኡላውነት ናይዛ ሃገር ተሰየፉ መንእሰያት ብምሉኦም ብምሉእና ከዓኒ ተተጋሒጡ ተተዘቕቑ ከዓኒ ይወፅእ ኣሎ። ሕጂ እንታይ ኮይኑ ዝወፅእ እዚ ህዝቢ? እዚ መንግስቲ እዚ ተረዲኻኒ? በቃ ከም ዕላማ ተታሒዝዎ ስለ ዘሎ ማለት እዩ። ምክንያቱ ኣብ ውሽጢ እንድሕር ጨፍሊቕካዮ ብግዜ መወዳእታ ዘይብሉ ሃገራዊ ኣገልግሎት እንተኣሲርካዮ ኣብ መጨረሽኡ ሓደ መፍትሒ ከናዲ፣ መንእሰይ ከዓ ተቐባሊ ለውጢ እዩ። ሓደ ኣካል ለውጢ ከዓ ክብገስ ከዓ ባህርያዊ። እዚ ከይከውን ከዓ እቲ መንግስቲ ከዓ ከውፅኦ ኣለዎ፣ ክወፅእ ኣለዎ ከሎ እዩ ፅቡቅ። ስለዚ እቲ መከራን ሽግርን ግን ባዕልናስ ንነዶ ኣለና ከም ህዝቢ፣ ንሰሓሎ፣ ንሳቀዮ፣ ንግፍዖ፣ ንብደሎ ኣለና። ዋላ ብናብራ እንተሪኢኻ ኣብ 29 ዓመት ሲ ብልቼ ብማይ ዝሽገር ህዝቢ ኢና ዘለና። ዝኾነ ካልእ ትሕተ ቅርፂ ክስራሕ ዓበይቲ መደባት ክወፅእ እንዳተሓሰብና ቋማይ ድለየካ ኣየድልዮን እዩ ዝዓዲ እንዳተባሃለ ብትዕቢት ተነገርና ህዝቢ ኢና። ተረዲኻኒ? ቋማይ ኣየድልየኩም እዩ ተባሂልና ኢና። ትማሊ ከዓኒ ሓደ ህዝቢ ኢና፣ ንስኻ ኢኻ ትመርሓና፣ ኣይከሰርናን ክንብል ኮልና እውን ጌና እውን ደቂስና ኣለና ክትፈልጥ። ስለዚ ናይ ቢተው ምንጋር ጥራይ ዘይኮነሲ ባዕልና እውን ኣብ ነፍስና ኩልና ንነዶ ዘለና ኢና። ብዓብዪ ከዓ እታ ሃገርና ንስእና ኣለና ማለት እዩ። ግን ኢሳያስ እቲ ባዕሉ ዝዛረቦ እቲ ዘሕዝነኒ ኩሉ ግዜ ከዓኒ መንእሰያት ስደዱ ኣለዉ ተባሂሉ ሓንቲ ግዜ ጥራይ ተሓቲቱ። ሓተላ እንተኸደ እሞ እንታይ ከይጎድለካ እዩ። ደሓር ከዓኒ ደርሆሲ ኣንዊሖም ተኣሰርዋስ ዝፈትሕዋ መስላ ዝብል ዘረባሲ እዚ ከማን ሕርቀካ እዩ ከም ሰብ። ዋላ ከምኡ እናበሎም ስቶም ብርሑቕ ተኣሲሮም ዘለዉ ሰም እዮም ንሕና ንሱ ዝብሉ ዘለዉ ዋላ ዝሕለቡ ዘለዉ ማለት እዩ። እወ። ስለዚ ተሓዝነሉ ግዜ እዩ። ብጣዕሚ ብጣዕሚ ባዕልና ኢና ንሕና ንስቅያትና ነጋድዶ ዘለና። ያ ሃገርና ሲ ክብረታ ንምሕላው፣ መሰላ ንምሕላው፣ ወነንትን ጎይቶትን ሃገርና ንምዃን ብርግፅ ናብ 100 ዓመት ዝፅጋዕ ቃልሲ ተቓሊስና ክነብቅዕ እቲ ናይ መጀመርያ መራሒ ውርዙይ ዘይኮነስ ናይ ፅርግያ ቃላት ዝጥቀም ንህዝቡ ብከምዚ መልክዕ ዝውክል መራሒ ምህላውና ናይ ብሓቂ ዘሕፍር እዩ። ነዚ ክንቅይር ዘይምኽኣልና ከዓ ዘተሓሳስብ እዩ ብዘይ ቀልዓለም። ማለት ሲ ንዓና ዝምጥን ክብርና ዝሕሉ ምስቲ ዝኸፈልናዮ ዋጋ ዝዳረግ ብቕዓት ዘለዎ መራሒ ዘይምህላው ናይ ብሓቂ ከም ኤርትራውያን እቶም ትማሊ ጀግንነት ዝፈጸምና ተኣምርን ቅያን ዝገበርና ኤርትራውያን ሎሚ ብሰንኪ ከምዚ ዓይነት ማለት ሲ እንግሊሽ ስለ ዘይኮነ እቲ ቃል እምበር እንግሊሽ ተዝኸውን ነይሩ ዓለም መዛረበ። ማለት ሲ ሓደ ጸሊም ጆርጅ ፍሎይድ ኣብ ኣሜሪካ ብሓደ ፖሊስ ብግፍዒ ስለ ዝተቐትለ ዓለም ተናዊጻ ቀንያ። ንሕና ኤርትራውያን ግን መዓልታዊ ክንደይ ጆርጅ ፍሎይድ ኣብ ኤርትራ ይጠፍእ ኣሎ፣ ክንደይ ብግፍዒ ይብል ኣሎ። እቲ ቃላት ንሰምዖ ዘለና ኣብ ቴሌቪዥን ብርግጽ ንዓና ንኤርትራውያን ዝውክል ቃላት እውን ኣይኮነን። ንሕና ኤርትራውያን ሲ ከምዚ ዘይኮነ ማና ዘዝንብ መራሒ እዩ ንዓና ክኾነና ነይሩ ድሕሪ እዚ ኩሉ ቃልሲ። ስለዚ ሓቅኻ ኢኻ፣ ርዳእኒ እዩ ተስተ ሓወይ እቲ ትብሎ ዘለኻ። እሞ እወ እስኪ። ዋላ እቲ ህዝቢ ኤርትራ እኮ ጎተና፣ እቲ ህዝቢ ኤርትራ ሲ ደቁ ከፊሉ ኺድ ተጋደል እናበለ፣ እቲ ኣብ ዓዲ ዘሎ ከዓ ናይ እግሩን ናይ ኢዱን እናነደየ ኣብ ማእሰርቲ ምስጢራዊ ስራሕ ክሳትፍ ብምሉእ ተሓሊቡ በዓል ዘብፅኣ ሃገር እኳ እያ። ሕጂ ብሓባር ከዓኒ ሕጂ እንታይ እየ ክብለካ ዝደሊ መሲልካ፣ ብሓባር ከዓ ንስእና ኣለና ኩልና። እቲ ድግፍ እቲ ዝቋወም ብሓንሳብ ሃገር ክንስእና ኢና። ሕጂ ኣብዚ ኢና ሓደ ህዝቢ ክንከውን ፀገምና ተረዲእና ባዕልና ዓገብ ኢና ክንብል ነርና። ናይ ኣብ ህልኽ ኣይኮና ክንኣቱ ነበረና። ካብ ግዜ ክትሪኦ ከለካ ንዓና ንክሕሸና ማለት እዩ። ክቡራት ተኸታተልትና ኣብ ሕድሪ ጀጋኑና ፓልቶክን እታ ሽሙ ዝረሳዕኩልካ። እወ። ንእሽቶ ዶ ክብለልካ? እወ ቀፅል፣ ሓራይ ይሰምዓካ ኣለኹ። ኣብቲ ናይ ፍታሕ ኣተሓሳስብኡ ቢትወደድ ሓደ ተጋዳላይ ነይሩ። ክኸትት ኢሉ ኖ ምስ ሓንቲ ጓል ዕርክነት ገይሩ፣ ዝምድና እዩ ዝበሃል ኣብቲ ሜዳ። እወ። ዕርክነት ምስ ገበረ እቶም ሓለፍቲ ከሊኦሞ፣ ምክንያቱ እታ ሰበይቲ እታ ጓል ኣብ ዓዲ ተመሪዓ እያ ነይራ። ሕጂ እሳ ከዓ ንእሽተ እያ፣ ተመሪዐ መፅየ ግን ፈቲሐ መፅየ ኢላሳ። ኖ ንሕና ነዚ ኣይንቕበል ኢና ኢሎም እቶም ሓለፍቲ ኣብዮሞ። ኣብ ከምዚ እዋን ኣብ መጨረሽኡ ክብል ክብል ንሱ ኣብ ኩነታት ንናይ ባፅዕ ድዩ ዋላ ንናይ ናደው እንድዒ ናብ ሓጂ እዩ ተጋጌ። ንናደው ከይኮኑ ዝኸቱ ሰባት ስለ ዝነበሩ ካብቶም ዝኸቱ ንሱ በፂሕዎ ንክኸትት ተወሲዱ። ሕራይ ክኸትት እየ ግን በቃ ኣነ ዝፈትዋ እያ መዛምተ እያ ምስኣ ኣነ ቃል ኪዳን ደልየ ኣለኹ፣ ዕድል ሃቡኒ ቁርብ ግዜ ምስኣ ክራኸብ ኢልዎም ኣብዮሞ። ምስ ኣበይዎ መጨረሹ ናብ ቢትወደድ ትኸይድ ይኸይዱ። ፍትሒ ደልዩ። እዋ ኣነ ቢትወደድ ናባኻ ፍትሒ ደልየ መፅየ ኣለኹ፣ እንታይ ፀገምካ? ብሓለፍትኻ ጌርካ ሕቶኻ ምፃያ። ኖ ኣነ ሕጂ ኸትት ስለ ዘለኹ ብኡ ክመፀካ ዝኽእል ግዜ የብለይ። ክተት ኢሎምኒ ይኸትት ኣለኹ። ስለዚ ስምዓኒ ሕራይ ኣነ ከምዚ ኢለ ዓርኪ ኣለሃኒ፣ ነዚ ዓርክነ እዚኣ ኣብዮምኒ እዮም። ስለዚ ቅድም ኣትሒዞም ኣብዮምኒ፣ ሕጂ ግን ይኸትት ስለ ዘለኹ ከዓ ዕድል ሃበኒ ምስ ኣቕርብ ክራኸብ ምስ በሎ እቶም ሓለፍቲ ሓይዙ ከምዝን ከምዝን ቧዕ እሞ ሰብስ ክስዋእ ኢሉ ክኸይድ እንዳክተትኩሞ ሲ ምስ ዝፈትዋ ጓል ንሳ ከዓ ዝፈትወቶ ጓል ሲ እንታይ እሞ ሓንጎሉ ኣብ ጭንቀትን ኣብ ርፅምን ከሎ ክስዋኣልኩም ትደልዩ ደኣ እሞ ነዚ ፅባሕ ንጎ ክህሉን ከይህሉን ዘይፈለጠ ብፃይና ዘይኮና እዚኣ ንመን ኢና ክንኮ ብዛዕባ ዓዲ ዘሎ ጉዳይ እሞ ፍትሒ ትብል ኣላ ሰብ እዚኣ ኢሉ ባዕሉ ሂቦም ማለት እዩ። ኣራኺቦም ሓደ ውሱን እዋን ኣፍቂድሎም ብሓንሳብ ክራኸቡ። ድሓር ብዙሕ ሕቶ ልዒሉ ብዙሕ ኣካቲዑ እዩ ዝሕቶ ምስ መፀ ንዕኡ ከም ዝምልሰሎም ሽዑ ንሓደ ስዋእ ከይዳ ኣሎ ዝበለካ ሰብ ንዝፈትዋ ጓል ንሳ ከዓ ንዝፈትወቶ ከመይ ጌርካ ትኸሎ? ስለዚ ከምኡ ስለ ዝኾነ ኣነ ነቲ ጉዳይ ወሲነ ገለ ውሱን እዋን መዓልትታት ዕድል ሂበ ንክራኸቡ ኢሎም በቃ። ስለዚ ፍልይ ዝበለ ልቦናን ብስለትን ምስትውዓልን እዩ ነይርዎ። ንእግረ መንገደይ ሓደ ግዜ ኣነ ብዛራ እየ ነይረ። ዛራ ግንባር ሓልሓል እዩ። ናይቲ ግንባር ሓልሓል ቁጠባስ ኣብ ዛራ እዩ ነይሩ። ሕጂ ቢትወደድ ኣኼባ ከም ዘለዎ ነጊርና ስለ ዝነበረ ምሸት ንፅበየና ፅባሒቱ ኣኼባ ክገብረና መፅዩ። ሕጂ ምሸት እዩ መፂና። ሕጂ ምሸት መፂና ኣጋጣሚ ጀነሬተር ነይራና። ሕጂ እታ ጀነሬተር ሰዓት 11 ድዩ ገለ ክኸውን ከሎ ክትጠፍእ ስለ ዘለዋ ብዓቐን ስለ ዝወሃበና እቲ ነዳዲ ክትጠፍእ ስለ ዘለዋ ማሕ ማሕ ትብል ተዛለዉ ማለት እዩ። 5 10 ደቕሲ ንኩሉ ንኣባላትካ እቶም ሓለፍትኻ ገለመለኻ ሞያውካ ዋላ ሓኻይም ነይሮምና ንኩልኹም እያ ተዳልወካ ማለት እዩ። ሕጂ ቢተው መፂ ስለ ዘሎ ሽዑ ምናልባሽ ትፀንሕ ዲኻ እዛ ጀነሬተር ከነናዋሓልካ ይብሎ ኣነ ማለት እዩ። ሕጂ ሓራይ ፅቡቅ ቁርብ ከንብብ እየ መፅሓፍቲ። በቃ ሕራይ በኣር ኢልና እቲ ናይ ጀነሬተር ክኢላ ናህና ሬተር ማለት እዩ። እሞ ንክንድዚ ሰዓት ወስኸሉ ቢተው ጥቀመሉ ስለ ዝኾነ ይብሎ ማለት እዩ። ኣብ ቅድሙ እዩ። ስለዚ ኣይተጥፋያ ፅንሓያ ዝብሎ ዘለኹ ሕጂ ኣብዚ ንነብሰይ እንደ ክወቅስ እሱ ሕጂ ከምኡ ምስ በልኮ እንታይ መሲሉካ? ሕጂ ኣነ ነቲ ከባቢየይ ዘየንበብኮስ ንሱ እዩ ነቲ ከባቢየይ ዘንብብ ዘሎ ኣብ ቦታ ይመፂኡ። እዛ ጀነሬተር ክንደይ ሓይሊ ፈረስ ኣለዋ እዩ እንድዒ ኢለዮ። ዋ እሞ ክንደይ ሓይሊ ፈረስ ከም ዘለዋ እንድሕር ዘይፈሊጥካ ዳ ከመይ ጌርካ ካብቲ ውሱን ሰዓት ንላዕሊ ወስኸላ ኢልካ ትእዝዞ? እስኻ ከንብብ ክጥቀመላ እየ ስለ ዝበልካ። ዋ፣ እሞ እቲ ነዳዲ ዝወሃበኩም ክሳብ ሰዓት 11 ዘብርህ እዩ፣ ቀጻሊ ቀጻሊ ስሩዕ እዩ ናይ ወርሒ ዝወሃበኩም። ሕጂ እንተወሲኽካ እኮ ካልእ መዓልቲ ክትቆርጽ ኢኻ። ስለዚ ሓይሊ ፈረስ እንድሕር ፈሊጥካዮ፣ ነዳዲ ንመዓልቲ እታ ጀነሬተር ክንደይ ትህልኽ፣ ንወርሒ ዝወሃበኩም ምስ ፈለጥካ ሽዑ ኣየነይቲ መዓልቲ ኢኻ ከተጸልምታ ከዓኒ መደብ ተውጽእ። ስለዚ ክትፈልጥ ኣለካ። ጽቡቕ እዩ ንዓኻ እዩ። ንሕጂ እንታይ ንምባል እየ ነብሰይ ዝወቅስ ዘለኹ። ንሕና ጥራይ ክንግልገል እምበረይ ነዚ ሓይሊ ፈረስ ከማን ፈሊጥና ነዳዲ ኣብ ሊትሮ፣ ኣብ ክንደይ ሊትሮ ኣብ ሰዓት ትወስድ፣ ክንደይ መጻና፣ ንክንደይ የብርሃና፣ ነዚ እውን ብሓቂ ዝጎድለና ከባቢና ናይ ዘይምፍላጥ ብቕዓት ዝጎድለና ሰባት ኢና። ንሱ ግን ኣብ ቦታና ከይተረፈ ነዚኣ እውን ከስተውዕለላ ከም ዘለና ሓቢርኒ ከይዱ ማለት እዩ። ናይ ብሓቂ ዝገርም እዩ። ያ፣ ብጣዕሚ ዝገርም እዩ። እቲ ሓልዮት ትገብረሉ ዘለኻ ኣብ ግምት እትዩ፣ እሱ ከዓ ክሓልየልካ ናይ ግድን እዩ። ምክንያቱ ፅባሕ ንጎስ ክትፅገሙ ኢኹም ኢልካ ማለት እዩ። እወ፣ ፍለጥካ እምበር። ያ፣ ዝገርም እዩ። ያ፣ ከምዚኦም ዝመስሉ ሰባት ክትስእን ከለኻ ሪኦ። እታ ሃገርና ሲ ኣብዚ ምህላዋ ዘገርም ኣይኮነን። ማለት ሲ፣ ያ፣ ከምዚኦም ዝመስሉ ሰባት ኣጥፊኣ ከምዚ ዓይነት ጸልማት ዕድል ክተሕልፍ ናይ ግድን። ዋላ በቲ ካልእ እውን ትብለኒ ዘለኻ ሲ፣ ኣብ በረኻ ከለኹም ሲ፣ ስጋብ ሰዓት 11 ብቐጻሊ ልቺ ተብርሁ ነርኩም። ጀነሬተር ድሕሪ ሰዓት 11 እሞ ከዓ ብምልክት ተዓጽዋ ነርኩም። ምልክት ጌርኩም ሲ ድሕሪ 10 ደቂቕ፣ ድሕሪ 5 ደቂቕ ክትጠፊኣ ትብሉ ነርኩም። እዚ በዓል ቢተው የመሓድርሉ ዝነበሩ እዋን እዩ። ሎሚ ሃገር ወኒና፣ መንግስቲ ኮይንና፣ ወርሒ ሙሉእ ብዘይ ልቺ ምኻድ ዋላ ሓንቲ ከም ምንም ዘይሕሰበሉ ሰዓት ኢና በፂሕና ዘለና። ምሸት ምሸት ሰዓት ክንደይ ክትጠፊኣ ኢልካ ትፅበየሉ ዘይኮነሲ፣ ወርሒ ጠፊኣ ሓንቲ መዓልቲ ተመፅያ እትግረመሉ ሰዓት ኢና ንሕና ዘለና ሎሚ። ልቺ መፅያ፣ ማይ መፅያ ኢልካሲ፣ መንግስቲ ዝኣክል ወኒንካ፣ ሃገር ጨቢጥካ፣ ማይ ምምፃእን በቃ፣ ልቺ ምምፃእን ሲ ከምዚ ኢየሱስ ካብ ሰማይ ንመሬት ዝወረደ ከምኡ ትግረመሉ ሰዓት በፂሑ ኣሎ ህዝብና እሞ፣ ዋላ በቲ ሓደ ሸነኽ እውን ንስኻ በቲ ናይ ቢተወደድ ኢልካ ከተምፅኦ ከለኻ፣ ኣነ ከዓ ብምንታይ ይርኢ ኣለኹ፣ በዓል ቢተወደድ ዝነበሩሉ ሰዓት ኣብ በረኻ፣ ኣብቲ ምንም ሓጋዚ ዘይነበረ ኣብ ግዜ ቃልሲ፣ ብናይ ጋዝ፣ ብናይ ሽምዓ ብርሃን ዘይኮነስ ብናይ ኤሌክትሪክ ብርሃን ትቃለሱ ነርኩም። ሎሚ ከዓ ተቃሊስኩም ዓዲ ኣቲኹም፣ መንግስቲ ኮይንና ሃገር ወኒና ከዓ እቲ ናይ ሳሕል ዝነበርኩሞ ስኢና ኣለና ማለት እዩ። ብካልእ ኣዘራርባ እቲ ሳሕል ዝነበረኩም ህይወት ሎሚ ብደረጃ ሃገር የብልናን ማለት እዩ። እዚ እዩ ሕጂ እቶም ብርሃን ዝኾኑ ሰባት ክጠፍኡኻ ከለዉ እቲ ብርሃንካ እውን ይጠፍእ። ስለዚ እቶም ብርሃን ከለዉ ብርሃን ነይርና፣ ዋላ ኣብ በረኻ እውን ብርሃን ነይሩ። ኣብቲ ክበርሃሉ ዘይግብኦ ቦታታት ብርሃን ነይሩ። እቶም ብርሃን ዝኾኑ ሰባት ምስ ጠፍኡ ግን እቲ ብርሃን ዝነበረ ቦታ፣ ብርሃን ክኸውን ዝግብኦ ዝነበረ ከተማታት እውን ጸልማት ኮይኑ። ብርግጽ እሱ እዩ እቲ ዘርእየና ዘሎ ማለት እዩ፣ እቲ ዘለናዮ እዋን። እሞ፣ ክቡራት ተኸታተልትና ኣብ ሕድሪ ጀጋኑና ፓልቶክ፣ ከምኡ እውን ኣብ ሕድሪ ጀጋኑና ፌስቡክ ኮንኩም ነዚ መደባት ናይ ሎም መዓልቲ ትከታተልዎ ዘለኹም፣ ጋሻና ሓውና ተጋዳላይ ተኸስተ ተስፋማርያም ፋሉል እዩ ምሳና ዘዕልል ዘሎ። ዕላልና ኣብቲ ናይ ቀደም ሕሉፍ ጅግንነታዊ ስራሓት ሓውናን ኣያናን ጀግና ሓርበኛ ቢትወደድ ኣብርሃ እዩ ዘሎ ማለት እዩ። ምናልባት ብዙሕ ዕሊልና፣ ክቡር ተጋዳላይ ተኸስተ፣ ኣይ ቲንክ እቲ ግዜና ደይተደረተ ነይሩ ተዝኸውን፣ ምናልባት ብድሕሬኻ እውን ኣጋይሽ ካልኦት ነዚ ዕድል እዚ ዝጽበዩ ኣለዉ። ብዙሕ ክነዕልል ደስ ምበለኒ። ብዙሕ ዋላ ካልእ መዓልቲ እውን ክንምለስ ኢና። እስኻ እውን ወይዳ ብናይ ቢተወደድ ስለ ዝኣተናዮ ኣሎ መዓልቲ እዚ መደብ እዩ እምበር፣ ነብሲ ወከፍ ተጋዳላይ ነናቱ ዘገርም ዝኾነ ታሪኽ፣ ዘገርም ዝኾነ ፍጻሜ፣ ዘገርም ዝኾነ ውዕሎ ከም ዘለዎ እምነተይ እዩ። ናትካ እውን ካብቲ ናይ ካልእ ከም ዘይሰንፍ እፈልጥ እየ። ሓደ መዓልቲ ከዓ ብርግጽ ብዛዕባኻ ክንዛረብ ከዓ ሓደ መዓልቲ መደብ ንሕዝ ንኸውን። ኣብቲ ናይ ሽዑ መደብ ከዓ ብሰፊሑ ብገፊሑ ክነዕልል ኢና፣ ክንዛረበሉ ኢና ማለት እዩ። ዝተፈላለየ ምስዚ ቃልሲ እንታይ ክግበር ኣለዎ፣ ካልኦት ካልኦት ኣርእስታት ብዝምልከት። ንሕጂ ግን ምናልባት ብዛዕባ ቢተወደድ ኣብዚ ሕቶይ ከምፅኦ ዘይከኣልኩ፣ ግን ንስኻ ክበሃል ኣለዎ፣ ህዝቢ ክፈልጦ ኣለዎ ትብሎ እንተሎ በቲ ሓደ፣ በቲ ካልእ እውን ነዚ ሕጂ ዘሎ ህልው ኩነታት ኣመልኪትካ ናብ ህዝብን ሃገርን ክተመሓላልፎ ትደሊ እዋናዊ መልእኽቲ እንተሎ እውን ዕድል ንዓኻ ክበካ እሞ ብኡ እቲ ናይ ሎም መዓልቲ ርክብና ክንዛዝም ኢና ማለት እዩ። ስለዚ ዕድል ናባኻ ተጋዳላይ ተኸስተ። ጽቡቕ ኣራይ። ኣነ እንታይ እየ ክብል ደሊ፣ ምናልባሽ ናይ ቢትወደድ ዘይተባህለ ብዙሕ እዩ ዝኸውን፣ ግን ክንዝክሮ ኣይንኽእል ኢና፣ እንዳዓበና ኢና ንመጽእ ዘለና። ሕጂ እውን ምሻለካ ዝረሳዕናዮ ዓበይቲ ብስል ዝበለ ትሕዝቶታት ኣለዎ። እዚ እቲ ብኣነ ዝፈልጦ እየ ዝዛረብ ዘለኹ። ኣብ ኣዕሩኽትና ረኺብና ክንረኽቦ ንኽእል ሓበሬታ እውን ብዙሕ እዩ ነይሩ፣ ግን ናቶም ስለ ዝኾነ ዋንኡ ነቲ ናሃቶም ኣይንዛረበሉ። እቶም ኣዕሩኽትና ዝበሉና ኢሎምን ኢልካ ክትዛረበሉ ቁሩብ ውፅኢታዊ ኣይከውን። እዚ ካብቲ ኣነ ዝፈልጦ እዩ። ዝጎደለ ነገር ግን ክህሉ ከም ዝኽእል ይርድኣኒ እዩ። ግን በዚ ኣጋጣሚ እንታይ ክብል ደለ ኣነ ንሙሉእ ህዝቢ ኤርትራ፣ ንሕና ብሓድነት ጥራይ ኢና ነዚ ስርዓት እዚ ክንስዕሮ ንኽእል። ዓንተወይ ክገልጾ ጸኒሐ፣ መን እዩ ዘይተበደለ? መን እዩ ዘይተገፍዐ? መን እዩ ዝጠዓሞ? ዝጠዓሞ እኮ የለን ኩሉ። ዋላ ዝደገ ዘሎ፣ እቲ ዝድግፍ ዘሎ እውን እኮ ኩሉ እቲ ጸገም ይፈልጦ ኣሎ። ግን እንታይ እቲ ኣብ ሜድያ ዘሎ ጸገም ብቐንዱ ነገረ መንገደይ ክዛረበሉ ዘሎ ሓደ ሰብ እንድሕር ዛሪቡሉ ንዕኡ ግብረ መልሲ ክትበሉ ኣብ ከምኡ ይኮናን ክንነብር። ሎሚ በስላማይ፣ ብክስታን፣ ብዓዲ፣ ብኣውራጃ በዚ ንፈላለየሉ ግዜ ኣይኮነን። ምኽንያቱ ኩሉ ሰብ ናይ ሓባር ሃገር ኣላቶ፣ ኣስላምን ክስታንን ኣውራጃን ገለን ከይበለ እዩ ነዛ ሃገር እዚኣ ኣምፂእዋ። ሕጂ ደኣ እንታይ ኮይኑ ኣብ ሕጂ ይፈላለየና ኣሎ? ስለዚ ኣነ እንታይ እየ ዝብል፣ ኣብ ህልኽ ኣብ ርጥባ ኣይንእቶ። ዋላ እቲ ደጋፊ ባዕሉ እቲ ጸገም ዘይፈልጦ ኣይኮነን። ይደግፍ ግደፎ። ንሕና ጥራይ ከመይ ጌርካ ተቓሊስካ ናይ ሓባር እቲ ጥርናፈ እቲ ውድብ ጽባሕ ንጎ ባዕሉ ክመጻካ እዩ። ምኽንያቱ እቲ ደጊፉ ኢልካ ትጸርፎ ሰብ እውን ናይ ህልኽ ዝኾነ ስራሕ ምሳኻ ይሕዝ እዩ ማለት እዩ። ስለዚ ንሕና ናይ ሓባር ጸላኢና እቲ ስርዓት እዚ ጥራይ እዩ። እሱ ከኣ ንበይኑ ይኮነን ቆይሙ ዘሎ። እዞም ኩሎም ሰበ ስልጣን ጀነራላት ብምሉኦም ንሶም እዮም ንዕኡ መሓውሩ ኣብ ደረጃ ዝብፅሖምና ዘለዉ። ኣብ ደገ ዘሎ ዘሳስዮ ዘሎ ሰብ ከዓ መሊሱ ከዓኒ ካልእ ተወሳኺ መሓውር እዩ ንዕኡ ማለት እዩ። ናይ ብሓቂ። እምበር ስርዓት እቲ ኣውራጃ ኣይፈሊ፣ ሃይማኖት ኣይፈሊ፣ ንኩልና ብማዕረ እዩ። ኢሳያስ እኮ በይኑ ዝኸሰሰሉ ይኮነ እዚ ዓዲ እዚ። እቶም ዝኽሰሱ እቶም ዝሕልዎ ዘለዉ ሰበ ስልጣን ጀነራላት ዘኽስዎ እምበር ኢሳያስ ዳ ንኩልና ብማዕረ እዩ ዝሓርዘና፣ ብማዕረ እዩ ዘቐትለና ዘሎ። ስለዚ ስቓይና ባዕልና ንባዕልና ኢና ነብዝሖ ዘለና። ስለዚ ተዘይኮነ ንዓና ደመኛ ጸላኢና ኢሳያስ ጥራይ፣ ካልእ ጸላኢ የብልና። ግን ባዕልና ቀንዲ ጸላእቲ ንጸላእቲ ንኸውን ኣለና ንሕና ማለት እዩ። ስለዚ ንሕና ኩሉ ግዜ ናይ ሓባር ሽግር፣ ናይ ሓባር ጸገም ኣለና። ኣብዚ ናይ ሓባር ጸገም ኩልና ክንዓስል ተዘይኮነ እዚ ንሪኦ ዘለና ጂኦ ፖለቲካዊ ኩነታት ናይ ቀርኒ ኣፍሪቃ ናበይ ገጹ እዩ ዝኸይድ ዘሎ እንድሕር ኢልና እኮ ውዱእ ነገር ንርኢ ኣለና፣ ነዛ ሃገር እዚኣ ናብ ሓደጋ ዘውድቕ። ስለዚ በዚ ኣጋጣሚ እዚ ኣነ ክብል ደሊ ኩልና እቲ ቀዳማይ ዕላማና ኣተኲርና ጥራይ ክንሰርሕ ክንክእል ኣለና እየ ዝብል። ናይ ብሓቂ፣ ናይ ብሓቂ። ክቡራት ተኸታተልትና፣ ሕጂ እውን ከምቲ ኣቐዲምና ክንገልጾ ዝጸናሕና ናይ ሎም መዓልቲ ክሳዕ ሕጂ ምሳና ዝጸንሐ ክቡር ጋሻ፣ ዕዱም ጋሻና፣ ጋሻ ናይ ሕድሪ ጀጋኑና ፓልቶክ፣ ከምኡ እውን ሕድሪ ጀጋኑና ፌስቡክ ናይ ሎም መዓልቲ ሓውና ክቡር ተጋዳላይ ተኸስተ ተስፋማርያም ፋሉል እዩ። ሓው ተኸስተ ተስፋማርያም፣ ናይ ብሓቂ ነቲ ከምቲ ኣቐዲመ ዝበልክዎ ናይ ብሓቂ ካብ ኩሉ ተዋህሊሉ እዩ ሓደ ሰብ መን ምዃኑ ዝፍለጥ። ብርግጽ ህዝብና ወይ ባዕሉ እቲ ናህና ባህሊ ብዛዕባና ባዕልና ነብስና ክንገልጽ ኣይ ብዙሕ ከምኡ ዓይነት ባህሊ የብልናን። ብርግጽ ከኣ ቢተወደድ ከምዚ ናይ ለንቀነ ብኣኻትኩም ብሕዋቱ ዝግለጽ ዘሎ፣ ነብስኻ ግለጽ እንተዝበሃል እውን በዚ ስኻትኩም ዝገለጽኩሞ ለንቀነ ደረጃ ክገልጾ ኣይምኸኣለን። ምኽንያቱ ባህልና ከምኡ ስለ ዘይኮነ። እስኻትኩም ግን ነቲ ዘለዎ እርይ ቁጽር ኣቢልኩም ክሳዕቲ ዝዘከርኩሞ ክሳዕቲ ዓቕምኹም ምስ ህዝቡ ምስ ሃገሩ ተላልይዎ ስለ ዘለኹም፣ ብፍላይ ከኣ ምስቲ ኣዝዩ ኣጸቢቑ ዘይፈልጦ ወይ እውን ንማለቱ እውን ዘይፈልጦ ንኡስ ወለዶ ኤርትራዊ ኣያኻ እዚ ነይሩ፣ ኣቦኻ እዚ ነይሩ፣ እስኻ ወዲ ጀግና ኢኻ፣ እስኺ ጓል ጀግና ኢኺ ኢልኩም ትነግርዎ ስለ ዘለኹም፣ ብርግጽ ንቢተወደድ ጥራይ ኣይኮንኩምን ትገልጽዎ ዘለኹም። በቲ ካልእ ከኣ ጅግንነት ናይ ኣቦ ምስ ውላድ ተተኣሳስሩ ከም ዘለኹም ከኣ ክትፈልጥዎ ዝግብኣኩም ኮይኑ ይስምዓኒ። እሞ ነዚ ካብ ዝገብሩ ሰባት ሓደ ኮንካ፣ ኣብዚ ናህና መዛተዪ ገዛ ዕዱም ጋሻና ኮንካ ብዓቕምኻ ክትብሎ ዘለካ ብዛዕባ ኣያና ክትነግረና ስለ ዝጸናሕካ ብሽመይ፣ ብሽም ምምሕዳር፣ ብሽም ኩሎም ኣድሚናትን ተሳተፍትን ሕድሪ ጀጋኑና ኣብ ፓልቶክን ሕድሪ ጀጋኑና ኣብ ፌስቡክን፣ ከምኡ ኸኣ ብመንገዲ ኣሰና ቲቪ ኣቢሉ ነዚ ፕሮግራም ንዝከታተልዎ ኩሎም ኣብ ውሽጥን ወጻእን ዝነብሩ ኤርትራውያን ዜጋታትን ክብ ዝበለ ምስጋናይ ደጊመ ደጋጊመ ከቕርበልካ ይፈቱ። ምናልባት ከም መሰናበቲ ንስኻ እውን ትብሎ እንተለካ ክሰምዕ እሞ ብኡ ክንፋኖ ኢና ማለት እዩ። ደጊመ የቐንየለይ ክቡር ተጋዳላይ ተኸስተ። ኣነ እውን የቐንየለይ። ንስኻትኩም ብትገብርዎ ዘለኹም ቃልሲ ኸኣ ናይ ብሓቂ ብዙሕ ሽግራት ከጋጥመኩም ይኽእል እዩ፣ ሓጎጽጎጽ። ምኽንያቱ ተቃውሞታት፣ ስምዒታት ክህሉ ይኽእል እዩ። ነዚ ብምሉኡ ብብስለት ተቐቢልኩም ከተአንግድዎ ምስ ትኽእሉ ጽቡቕ። ምኽንያቱ ጽልኢ ምስ ደጋፋይ ክህሉ የብለን፣ ተቃዋማይ ደጋፋይ ዝበሃል ጽልኢ ዝበሃል የለን። ሰብ በብዝተረድኦ ኣተሓሳስብኡ ክገልጽ ተኽኢሉ ኣብ ሓደ ኣተሓሳስባ ክንመጽእ ንኽእል ኢና። ንስኻትኩም ከኣ ከም ሜድያ መጠን ከኣኒ ትገብሮ ዘለኹም ኣበርክቶ ቀሊል ኣይኮነን ኣብ ብዙሕ መዳያት። ግን ጎኒ ጎኑ ከጋጥም ዝኽእል ተጻብኦታት ኣብ ግምት ኣእቲኻ ነዚ ብብስለት፣ ብስምዒት፣ ብህልኽ ዘይኮነ ከከም ኩነታቱ ብርጉእ መንፈስ እንድሕር ከተእንግድዎ ክኢልኩም ከኣኒ ጽቡቕ እዩ። ብጣዕሚ የመስግን እዚኣ ንኻ። Thank you። የቐንየለይ። ምኽርኻ ከም ዘለዎ ብሓቂ ጠቓሚ እዩ። ክንጥቀመሉ ኢና፣ ክንሰርሓሉ ኢና። ከምዚ ዝዓይነቱ ምኽሪ ትህቡ ኩልኻትኩም ሰማዕትና ኸኣ ከምዚ ናይ ሓውና ክቡር ተጋዳላይ ተኸስተ ክህበና ዝጸንሐ ምኽሪ ካብ ምሃብ ንድሕሪት ኣይትበሉ። ሕድሪ ጀጋኑና ፓልቶክ ይኹን ሕድሪ ጀጋኑና ፌስቡክ ከኣ ካብ ህዝቢ ብዝረኽቦ ምኽርን ሓበሬታን ማዕዳን እዩ ክዓብን ፕሮግራሙ ከስፍሕን ዝኽእል እሞ ከምዚ ዝዓይነቱ ሓበሬታታት ይኹኑ ምኽርታት፣ ርእይቶታት ኣዚና ኣዚና ብሓጎስ ብባህታን ኢና ንቕበሎ። Thank you ክቡር ሓው ተጋዳላይ ተኸስተ። የቐንየለይ፣ የቐንየለይ።